نتابيت تياها خبر እግዚአብሔር መላ ደመና እግዚአብሔር መላ ከም ተጻፈ ዝወታዚ خبر ኻይም ላዮ ዝወታዚ ደመና ኻይም ላዮ ዝወታዚ መንፈስ ኻይም ላዮ ዝወታዚ ኃይል ኻይም ላዮ በስም ኢየሱስ ክርስቶስ ስም ስልጣን ጃኪል ባስኩማ ሀዲ ብርሃሊ ባሽካላባ የሲም ላዮ ሃሌሉያ ካብተ خبر ዝተላለ ካብተ ደመና ዝተላለ ቶም ካህናት ካ ደውኩም ላይ ካሉን ከገልግሉ አይካሉን ከም ተጻፈ ሃሌሉያ አው ዝወታዚ خبر ኻይም ላ جابو بهازي براسكال براكال بها دمنا هايم لا زبوتازي كبر هايم لا زبوتازي نايك زيابير كبري نايك زيابير دمنا نزبوتازي بلايو سمعتنا هلو نايك زيابير دمنا يملا هاليلويا فاتو واشكال براكاتا ماشابا رباغا شاكلا باسيك ليفيشيكا جافارا سي براكاتو ربا شاباغا رباغاتو ما قول باشيكلا بها مدحنا سمكا يبارخ اسكم سايكم بولو مدحنا سمكا يبارخ مفكري سمكا يبارخ اتحيال سمكا يبارخ تقدس سمكا يبارخ يس ابز زبصحان نسخايخا ناي غويتوت غويتا ناي نغسات نغوس الشاداي املاح سمكا يبارخ نسمكا يبارخ له هاليلويا ጃጋላጋላጋ ሺብራ ቬኔብራሾ ብራካሻባ ቫኖማ ሻብራካል ባሽማያ ኢየሱስ ክርስቶስ ጎይታ አሜን ስም እግዚአብሔር ይባረክ አምላክ ዕድል ሂብና ለማዓንተኻ ኣብዚ ቦታ እዚ ቅዱስ ዝኾነ ዕጣን ናብ ሰማይ ክንዓርግና አሜን ጥዑም ዝኾነ ዕጣን ናብ ሰማይ ክንዓርግና ቃል አምላክ ኮሚ ዝብል ካብቲ ደመና ዝተላዕለ ካብቲ ክብሪ ዝተላዕለ ቶም ካህናት ደው ክብሉ ኣይከኣሉን በእጋሮም ኢሉ አሜን ዲዩ ሎሚ ኣብዚ ቦታ ናይ እግዚአብሔር ደመና ኣለዎ ናይ እግዚአብሔር ክብር ኣሎ حزن زبله كله أملاك متجرش ده خبرليه چنكات زبله كله متجرش ده خبرليه اسكي ناي حقوسي معلتي بلو ناي دستاي معلتي بلو ناي سلامي معلتيو ناي عرفتي معلتيو ناي عرفتي معلتيو منفس እግዚአብሔር ካ خمو قبل علميات يزنبي نبرخم تتصحف هاليلويا مسانا منفس أملاك الله ناي እግዚአብሔር كبر الله جاباكا شوبرال باتاماش كلابها يس كلاتنا خبز لنا يحفظ لنا أملاك كبرخ نبينا بحساب كنا كلاتنا خبز لنا يحفظ لنا أملاك كبرخ نبينا هاليلويا هاليلويا سمك እግዚአብሔር يبارك يدكم نا أملاك زرق هو كبرخ نبينا أملاك سلزع عمت زي كبرنا عخاي خون እግዚአብሔር انتي زبالة تهتنا يو قريموني انتا يكون ريولي زفكة عند بطن كبيتكم سلا فقر أمسكنوا سلا تحتنوا أمسكنوا እግዚአብሔር آمين تنعي زقبا مقصعتي كل تقبلوا ኢየሱስ ሞተለይ እንታይ ዝበለ እስኪድኩም ሓፋ ቢልኩም ባርኽዎ ትሕትናዩ ገሪሙኒ እንታይ ኮን ሪኡለይ ዘፍቀረኒ ገዛ ርእሱ زوارد تنعي زقبا مغصعتي حتياتي كل تقبيلو يسوس موت لي جايز بلي تقستيو قريمني انتا يكون ريولي زفكرني قزارسو زواردي تنعي زقبا مغصعتي حتياتي كل تقبيلو ኢየሱስ ሞተለይ ስምካ ይባረክ እግዚአብሔር ናይ ጎይቶት ጎይታ ንባረኸካ እግዚአብሔር ነመስግነካ እግዚአብሔር ካብ ልብ ዝነቐለ ምስጋና ካብ ልብ ዝነቐለ ስግደት ካብ ልብ ዝነቐለ ሃሌሉያ ስምካ ይባረክ ካብ ልብና ንባረኸካ እግዚአብሔር ካብ ልብና ንውድሰካ እግዚአብሔር ሃሌሉያ በየናይ ቃላ
በየናይ ቋንቋ ክገልጾ ትፍቅሩ በየናይ ቃላት በየናይ ቋንቋ ክገልጾ ምሕረቱ بفقر نلبي بحيتو يسوس غيروني وناتو اسكيدكم زرقح بلوا بيناي قالات بيناي قانقوا خገልጾ تفقرو بيناي قالات በየናይ ቋንቋ ክገልጾ ጸግኡ በየናይ ቃላት በየናይ ቋንቋ ክገልጾ ምሕረቱ ብፍቅሩ ንልበይ ብሒቱ ኢየሱስ ገይሩኒ ናቱ በየናይ ቃላት በየናይ ቋንቋ ክገልጾ ጸግኡ በየናይ ቃላት በየናይ ቋንቋ ክገልጾ ምሕረቱ ኢየሱስ ንልበይ ብሒቱ بفقر غيروني ناتو يسوس غيروني ناتو يسوس غيروني ناتو حليفيو بتصغاخا ገለኳይ ጎደለንን ኢየሱስ ካብ ምሕረትካ ሰጊረዮ ብጸጋኻ ገለኳይ ጎደለንን ኢየሱስ ካብ ፍቅርኻ ሓሊፈዮ ብጸጋኻ መስግኖን አምላኽ ገለኳይ ጎደለንን ኢየሱስ ካብ ፍቅርኻ ንዓይ ወንዓይ ኣብቲ ምድረ በዳ ንነፍሰይ ክትብዳ كينكا كتبدا جيلا بنا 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 ما سكيدا وحفظ بالنا مجرشتا زمرتنا بزخمات يوم نعملك نبارك وين هاليلويا سمكا يبارك زيابير ناي قويتوت قويتا ناي نقصات نقص يلشاداي أملاخ سلز حلفكو كل يمسكنا كالخو سلز ريبكو آخران كل يمسكنا كالخو سلز خبرخاك زيابير أملاخ يبارك كالخو جيبراكا شوبرا كل ما شاكنا مها جابروكا سيبراكا لما سيكلا باشكو بها سمكا يبارك زيابير يلشاداي أملاخ أدوناي أملاخ اسكي زيابير እስከበሉ ስምካ ይባረክ በሉ አምላኸይ በሉ ስምካ ይባረክ በሉ ኤልሻዳይ በሉ ስምካ ይባረክ በሉ አዶናይ በሉ እስኪ ስምካ ይባረክ በሉ እስኪ ሆይኑ አምላኽ ዘመስግን መጽ ደም ክብርን እግዚአብሔር እልልታና አምላኽ አምልኾና አምላኽ ሃሌሉያ ክብሪና አምላኽ ያሚን ክብርን እግዚአብሔር ይሁን ከመዓልቲ ናመዓልቲ ደሳግር አምላኽ በይኒ ከበዓመት ናበዓመት ደሳግር አምላኽ በይኒ አሜን ዲ ከበዓመት ናበዓመት ደሳግር አምላኽ በይኒ እስኪ ብጸጋኻ ሓሊፈ የለኹ በሉ بخبرك حليفة له بلو بمهرتك حليفة له بلو بمهرتك حليفة له بفقرك حليفة له اسكي تساغير له بلو نابكال عمد ساغير له نابكال بوتا ساغير له امين دي نابكال خبر ساغير له نابعللتا ساغير له نابعللتا ساغير له جابها زيبرا شابراكال اسكي عللتا نግዚአብሔር دميق زخونه عللتا خبرن እግዚአብሔር نبينو هاليلويا يس ناي ንጉስ ክብሪ አማኸልናዩ እስኪ ንጉስ ክብሪ መሳይ ይበሉ ሃሌሉያ ንጉስ ክብሪ መሳይ ይበሉ አዶናይ መሳይ ይበሉ ኤልሻዳይ መሳይ ይበሉ ዘመርትና በዝኽ መውጽኦም ንአምላኽ በመዝሙር ጌርና ክንባርኽ ኮይና ክብርን እግዚአብሔር ይሁን ሃሌሉያ
ኢየሱስ ጌታ እዩ ስሙ ይባረክ አሜን ሃሌሉያ ሃሌሉያ ጌታን መስግነክ ካለና ስለ ትውዕለትካ ሃሌሉያ ሽምካ ይባረክ ኢየሱስ ሃሌሉያ تمسكن كلون دي خاوين كالي ياف تمسكن كلون دي خاوين كالي ياف تمسكن لا تمسكن واسيت كيون ناتي مرقن كلون دي خاوين كلون دي خوين كالي يافت مسكن كلون دي خوين كالي يافت مسكن لافت مسكن خوين كالي يافت مسكن كلون دي خوين كالي يافت مسكن لافت مسكن واسيد كايو ناتي مرقن بجومو كلون دي خوين كالي يافت مسكن كلون دي خوين كالي يافت مسكن زي زمر كلكا تزي مسكن كوها أنا تزي ملكو فكم تزي بالكلكا تايو مغنيتي تايو مغنيتي مزي تقبرلو
ገላቲ عبيت كبرخا يبلون سفري እግዚአብሔር ዓብይ ዘይተመርመር ሰውን ሓባቢልና እግዚአብሔር ዓብይ ዘይተመርመሪ እግዚአብሔር ዓብይ ዘይተመርመር በሎ እግዚአብሔር ዓብይ ዘይተመርመሪ እግዚአብሔር ዓብይ ዘይተመርመር እግዚአብሔር ዓብይ ዘይተመርመሪ እግዚአብሔር ዓብይ ዘይተመርመሪ እግዚአብሔር ዓብይ ዘይተመርመሪ እግዚአብሔር ዓብይ ዘይተመርመሪ ክዛረቤ ከዘንቱ ውዕለትካ ክነግረሉ ከውሪ ስራሕካ ክዛረቤ ከዘንቱ ውዕለትካ ክነግረሉ ከውሪ ስራሕካ ዓብይኻ እግዚአብሔር ዓብይኻ እግዚአብሔር ኣይትምርመርን ዓብይኻ እግዚአብሔር ቅዱስ እግዚአብሔር መቅብ የብልካን ቅዱስ እግዚአብሔር ዓብይኻ እግዚአብሔር ኣይትምርመርን ዓብይ በሎ ቅዱስ እግዚአብሔር መቅብ የብልካን ቅዱስ ድምፅኹም ይሰማዕ ዓብይ እግዚአብሔር ቅዱስ እግዚአብሔር ኣይትምርመርን ቅዱስ እግዚአብሔር ዓብይኻ እግዚአብሔር መንቅብ የብልካን ዓብይኻ እግዚአብሔር ኣይትምርመርን ቅዱስ እግዚአብሔር መንቅብ የብልካን ቅዱስ እግዚአብሔር ዓብይ እግዚአብሔር
ገልጸው ሰሎን አፈቢና አንተ ራንተ መልካም መልካም ለኔ መልካም ራንተ መልካም መልካም ጌታ ለኔ መልካም بالناسكي قدر سرته أنين كبه عين بلي تتنقق أبيت بكا تبكا ያስገርመኛል ከክፉ ሁሉ አድነኸኛል ቅጥር ሰርተህ እኔን ከበህ እንዳይን ተጠንቅቀህ አቤት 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 ጥበቃ ጥበቃ ያስገርመኛል ከክፉ ሁሉ አድነኸኛል። ሃሌሉያ ኢየሱስ ጎይታይ شمو يبارك آمين أبز زبصحنا نسوي هاليلويا شم كاي يبارك لنا يسوس هاليلويا تمسجن هاليلويا هاليلويا بمحرتك زابيرنا أبز بتصحنا آمين بقولنكم زول لسه حزوا ما أبز زبصحكوا بلوا بمحرتك زابير بلوا هاليلويا بنا ما نمدقفا يكوننا أبز بتصحنا آمين هاليلويا كاب عمتنا عمت هاليلويا كاب زمننا زمننا شجاجر قويتا أبز زبصحنا سمو يبارك آمين كنا مسجنوينا هاليلويا عليو دوي لا زلغو مئتوي موتأي بقى تحلو مع ذلكي قلبت ناوي صغرانا كنت مكاتة ترئيسي اللغو بدأ كم مهرتك زل عليو دوي لا زلغو مئتوي Sky
بتسكى زتنا نعكني أنا بفغرغا تماري غلغو كم تتفتوني فتوك اللغو كم تتفتوني فتوك بلا بهيوت كنافيري هيوت غنكني بأمنك بتسكى أنا بفغرغا تماري غلغو كم تتفتوني فتوك اللغو كم تتفتوني فتوك اللغو كفات كي قربني كفو كي رغبني كي قتمني طفات كي متني كفات كي قربني النسغة مباهوين كاني النسغة قطرهوين كاني النسغة مباهوين كاني قطرهوين كاني النسغة مباهوين كاني قطرهوين كاني بخوين كاني تقوموا كفو كي رغبني كي قدمني كفات كي متن طفات كي قرب كفو كي رغبني كي قدمني طفات كي متني كفات كي رغبني النسغة وطرخوين كاني النسغة انباهوين كاني النسغة وطرخوين كاني انباهوين كاني النسغة وطرخوين كاني انباهوين كاني النسغة وطرخوين كاني انباهوين كاني بقليغا قلبي بكاني إيغا كي رغبني متن تخوفوا في العصا بقطر حوخة نبرت خبيبة حاجة صوتي بسلام بقلقليغا قلبي بكانيغا كي رغبني متن تخوفوا في العصا بقطر حوخة نبرت خبيبة بحاجة صوتي بسلام السنة يلا نزفلني كابتنات كفغري عي كلني وفتصوم سقير ونحوي عبرت عتيتك توكي تأيه زفع غني الليل زل عالم ناتكاي أنا ناتكاي أنا ناتكاي كله كذا ناتكاي نزل عالم ناتكاي أنا ناتكاي
ክበር ጌታ ክበር ጌታ ክበር ጌታ ክበር ጌታ ክበር ጌታ ድጋሙ ጸጋ ጸጋ በዝቶ ከብር ያለ ዘመን መጥቶ ታስቤያለሁ ምህረት በኔ ጸንታ አቆመች ክበር ጌታ ክበር ጌታ ክበር ጌታ ክበር ጌታ ክበር ጌታ ችላ አላልኩትም የዋልከውን ውለታ ማን ያድነኝ ነበር ሞቶ በኔ ቦታ ሞቶ በኔ ቦታ ትዝ ይለኝ ጀመረ ውስጤን መዳኔ ሌላ ታምር ባይኖር በቂ ነው ለኔ በቂ በሎ ክበር ጌታ ክበር ጌታ ክበር ጌታ ክበር ጌታ ክበር ጌታ ሃሌሉያ ኢየሱስ ጎይታ አሜን አሜን ኧረ ስሙ ይባረክ አሜን ሃሌሉያ ሃሌሉያ ንምልኽ ኢና ንጎይታ አሜን ንምምላኽ ዝተዳለወ ሰብ ኣሎ ዶ ሃሌሉያ እስኪ ብሽብሸባ ትሕትና ሃሌሉያ زملخ نعغاي زسجد جمار امنتي دمدامي ازخونك كريستوس سمكاي باري نعغاي زملخ نعغاي زسجد جمار امنتي دمدامي ازخونك كريستوس تقوم تعتينا نعغاي زملخ نعغاي زسجد جمار امنتي دمدامي ازخونك كريستوس سمكا بلو نعغاي زملخ نعغاي جمار امنتي دمدامي ازغونك كريستوس سمكاي باري سمكاي باري سمكاي باري سمكاي باري سمكاي باري سمكاي ودس سمكاي ودس سمكاي ودس تقوم بشمشم نعغاي نعغاي زساكت جمار امنتي دمدامي كريستوس سمكاي باري النعغاي زساكت جمار امنت دمدامي ازغون سمكاي باري سمكاي باري سمكاي باري سمكاي باري سمكاي باري سمكاي مسكين سمكاي مسكين سمكاي مسكين سمكاي مسكين كتب لغني كلنا هلونا قد قاموا كتب لغني كلنا قركي كبار غاز بالكني كم تقالكا عايز بلغني هلونا غا يعجبني كم تقالكا عايز بلغني هلونا غا يعجبني كم تقالكا عايز بلغني هلونا غا يعجبني هلونا غا هلونا غا يعجبني هلونا غا هلونا غا يعجبني هلونا غا هلونا غا هلونا غا هلونا غا كبري لندي زي طقم كوخا دقاقي مندي كبر زبلكا كبر زبلكا نقاسي لمو زي طقم كوخا
ተመሳሳሊ ስኢ ብጭብጨባ ተወዳዳሪ ስኢነል ካምቤ ተመሳሳሊ ስኢነል ካምቤ ተወዳዳሪ ስኢነል ካምቤ ተመሳሳሊ ስኢነል ካምቤ ተወዳዳሪ ስኢነል ካምቤ ተመሳሳሊ ስኢነል ካምቤ ልዕሊ ኩሉ ኢየሱስ ክብለ ልዕሊ ኩሉ ኢየሱስ ክብለ ኣብ ዘመነይ ኣብ ዘመነይ ኣብ ዘመነይ ኣብ ዘመነይ ስራዕካ ርኤ ኣነ ብዓይነይ ስራዕካ ርኤ ኣነ ብዓይነይ ስራዕካ ርኤ ኣነ ብዓይነይ ስራዕካ ርኤ ድገሞ ኣብ ዘመነይ ኣብ ዘመነይ ኣብ ዘመነይ ኣብ ዘመነይ ኣነ ብዘመነይ ስራዕካ ርኤ ኣነ ብዓይነይ ስራዕካ ርኤ ኣነ ብዓይነይ ስራዕካ ርኤ ኣነ ብዓይነይ ስራዕካ ርኤ ሽሽትዕትላሲ ተኣምራቱ ብሰብ ሰሚዐ ጥራይ የድንቕ ነይረ ተኣምራቱ ካብ ሰብ ሰሚዐ ጥራይ የድንቕ ነይረ ክንደይ ግዜ እሞ ናይ ሰብ ከውሪ ናተይ ክነግር ዝረኣኽዎ ክንደይ ግዜ እሞ ናይ ሰብ ከውሪ ናተይ ክነግር ዝረኣኽዎ ዝሰማዕክዎ ዝረኣኽዎ ዝሰማዕክዎ ዝረኣኽዎ ዝሰማዕክዎ ዝረኣኽዎ ሪኦም ኣይብል ታሪኽ ኣይነግር ርኢ ኣለኹ ኣነ ኣባይ ክገብር ሪኦም ኣይብል ታሪኽ ኣይነግር ርኢ ኣለኹ ኣነ ኣባይ ክገብር ንሱ ክገብር ኣነ ክነግር ናብራይ ገይርዎ ናብራ ተኣምር እሱ ክገብር ኣነ ክነግር ናብራይ ገይርዎ ናብራ ተኣምር እሱ ክገብር ኣነ ክነግር ናብራይ ገይርዎ ናብራ ተኣምር ንሱ ክገብር ኣነ ክነግር ናብራይ ገይርዎ ናብራ ተኣምር ሰማያዊ ምብፃሕ ዝምረ ክብረካ ኢየሱስ ኣብ ፀጥባዕ ካብ በፃሕካኒ ሰማያዊ ምብፃሕ ዝምረ ክብረካ ኢየሱስ ኣብ ብርክብል ዝጅምሮ ኣውራየይ ምምላኽ ንዓኻዩ ድምፅኹም ይሰማዕ ብርክብል ዝጅምሮ ናይ ህይወተይ ቀኒ ውራየይ ምምላኽ ንዓኻዩ ብሓቂ ብሓቂ ውራየይ مملاغ نعغيورا وراي مملاغ نعغيورا وراي مملاغ نعغيورا وراي مملاغ نعغيورا تعتي لاسكي ما بيجي لتراوز مهنه ما بيجي لتراوز مهنه ما بيجي لتراوز مهنه تراوز مهني يسوسي لبالها وانتم قاشي لبالها ياني عكاش لبالها ياني ردات لبالها يسوسي لبالها ياني قدعنيا لبالها ياني ردات لبالها ياني عبات مان ما بيجي لتراوز مهني تراوز مهني ما بيجي لتراوز
የሰበሰበን ቸርነት ላደረገልን ፍቅርና ምሕረቱ እየተከታተለ እዚህ ላደረሰን እግዚአብሔር ከሆነ እህቶች ድምቅ አድርጉና እንደ ልብሶቻችሁ ልልታለ እግዚአብሔር ለሚገባው ለእግዚአብሔር እስቲ ከፍ ሃሌሉያ ጌታ ኢየሱስ ይባርክሽ እንወድሻለን ብላችሁ ደግሞ አጨብጭቡላት አንደኛ ነች ሌቱም አልበቃል በቃለኝ ቀኑም ጠራለብኝ የተደረገልኝ ራሴው ነኝ የማውቀው ዛሬ ላይ መቆሜ እጅ ደግፎኝ ነው እውነት ነው እውነት ነው እውነት ነው ዛሬ ላይ መድረሴ ምሕረት ይዞኝ ነው ምሕረት እየረዳው ሰው ድምጻችሁን ልስማ ውስጥ ቸርነት ያገዘው ሰው ምሕረት እየረዳው ሰው ቸርነት ያገዘው ሰው እኔ ነኝ በእጆቼ የተያዝኩኝ እኔ ነኝ ጠላት ያላገኘኝ እኔ ነኝ ምሕረት የደገፈኝ እኔ ነኝ ሌላ አልሻም ምስክር እኔ ያለው በቤት ወላ በካራ ባህዳ ካና ባዳዲ ካሎስ ባህዳ ዳባያ ቬና ቤላ ኮፕራዲካኖስ እጆቻችሁን እስቲ ስጡኝና ምሕረት የበዛለት ፍቅር ይቅር ያለው ደግሞ ያየን ቸርነቱን እንደኔ ያለ ምሕረት የበዛ ድምጻችሁን መስማት እችላለሁ ወይ ዘመሩ እስቲ ፍቅር ይቅር ያለው ደግሞ ያየ ቸርነቱን እንደኔ ያለ ማን እኔማ ሞተ ስባል ያለው እኔማ ጠፋ ስባል ኖርክ እኔማ ስላንተ እኔማ እንዴት ጸጥ እላለሁ እኔማ
ኮላ በካባራ ሀዳ ካባዳ ካናባሻ ደባ እኔማ አልጠገብ አውርቼ እኔማ ስላንተ እኔማ እቶች በደልታ በጭብጨባቸው ሲ አቤቱ አቤቱ ታናሹን ሰው እንዴት አየኸው አቤቱ ታናሹን ሰው እንዴት ወደድከው ምረት እጆት ይነሱና እጅግ ብዙ ነው ፍቅር እጅግ ሃሌሉያ ምረት እጅግ ብዙ ነው ምረት እጆቻችሁን አንሱና እስቲ ምረት በዝቶልኛል በሉ ምህረት የበዛ ዘምሩ ድምፃችሁን ልስማው እስቲ አላካባራ ሀዳጋባ ደግሞ ያየ ቸርነቱን እንደኔ ያለ ማን እጆቻችሁን አንሱና እኔማ ሞተ ስባል ያለው እኔማ ጠፋ ስባል ኖር እኔማ ምንም እንዳላየ እኔማ እንዴት ስምላለ እኔማ ስላንተ እኔማ አልጠግብ አውርቼ እኔማ ለሀገር ለምድሮ እኔማ ምህረት እጆቻቸውን ከፍ አድርጉና ልሰዋ በሉና ልሰዋ የምስጋናን መስዋዕት ላክብር እኔም ደጋግሜ ከፍ በል ላዚም ፊት ቆሜ ልሰዋ የምስጋናን መስዋዕት ቸር ሆነ ነው ማቅ ኢላ ከበራ ሀዲጋ ነው ባንያስ ላክብር እኔም ደጋግሜ ከፍ በል ላዚም ፊት ቆሜ አቤቱ ልሰዋ ምስጋናዬ ልሰዋ እልልታዬ ልሰዋ ጭብጨባዬ ልሰዋ ሕዝቦች በለምታችሁ ልሰዋ ምስጋናዬ እልልታዬ ምስጋናዬ ላንተ ዝማሬ ላንተ ነው አምልኮዬ ላንተ ነው የኔን ክፉ የኔን ክፉ ለማትወደው የኔን ክፉ የኔን ክፉ ለማትወደው የኔን ክፉ ለማትወደው ሆ ብሎ ወጥቶ ነበር ጦሩን አሰባስቦ አይዞ የሚል ባይኖር መልካም ቀን አስቦ እንደ ሰው አይደለም ብለን ያዜምንለት እንደገና ቆመን በብዙ እጆቻቸውን ከፍ አድርጉና ምን አይነት ነገር ነው የወረደው ልብ ያራደው የሚቆም አይመስልም አመጣጦ ብዙ ኃያላኖች እጅ ሰጦ እኔም ያው ሰው ነኝና ያለቀልኝ ሲመስለኝ በድቅድቁ ሌሊት ላይ
ጎኔ ቆሞ በረታኝ ሁን ሲል የሚሆንለት ሁን ሲል በለሴት ሁን ሲል የሚሆንለት ሁን ሲል የሚሆንለት ዘምሩ ሲል ሁን ሲል የሚሆንለት ቃል አውጥቶ ሂዳለው የማያልፍ መሰለኝ እቶችንም ታጠብጠባችሁ ሲ ያማለፈ እንዳለፈው ያማለፈ እንዳለፈው ያማለፈ እንዳለፈው እልልታችሁ ጥብጠባችሁን ሲ ያማለፈ እንዳለፈው ያማለፈ እንዳለፈው ያማለፈ እንዳለፈው እኔም ያው ሰው ነኝና ያለቀልኝ ሲመስለኝ በድቅድቁ ሌሊት ላይ ጎኔ ቆሞ አበረታኝ ሁን ሲል የሚሆንለት ቃል አውጥቶ ሂዳለው የማያልፍ መሰለኝ በለታ በጥብጠባችሁ ዘምሩ ሲ ያማለፈ እንዳለፈው ያማለፈ ያማለፈ እንዳለፈው እልልታችሁን ጨምሩ እልልታችሁን ለጌታ ሲገፈርቡና ክብር ይሁንልን ጌታ ክብር ይሁንልን እጆቻቸውን ከፍ አድርጉና እንደዚህ በሉ እስኪ ባለፍኩበት መንገድ ለኔ ተጠንቅቆ እዚህ ያደረሰኝ ከክፉ ጠብቆ እስከ ፍጻሜውም ያደርሰኛል ጌታ አገሬ ገባለው እጆቻችሁን ከፍ አድርጉና ሲዘምሩለታል ባለፍኩበት መንገድ ለኔ ተጠንቅቆ እዚህ ያደረሰኝ ከክፉ ጠብቆ እስከ ፍጻሜውም ያደረኛል ጌታ አገሬ ገባለው እምነቴ በአምልኮ በዝማሬ በአምልኮ በዝማሬ ላይ በአምልኮ በዝማሬ በአምልኮ የታልጥበባችሁ ልምጣ ወደ አንተ ላሞካሽ በአማረው ዜማዬ ላቆላምጥ ልምጣን ወደ አንተ ላሞካሽ በአማረው ዜማዬ እጆቻችሁን አንሱልኝ ከፍ አድርጉናስ ብቻ ኢየሱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል እጆቻችሁን አንሱና ያወዛወዛችሁ ብቻ ኢየሱስ ቤቴ ካለ ሸጋ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል መንፈስ ቅዱስ ቤቴ ካለ ሙሉ ነው ይበቃኛል ሙሉ ነው ይበቃኛል ሙሉ ነው ይበቃኛል እልልታችሁ ስለ ጌታ ክብር ይሁንለት ከዚህ በላይ እጆቻችሁን አንሱና እስከ ዛሬ ካንተ ጋር ኖሬ መጥቻለሁ ብዙ አብሬ አንዱ ሲሄድ አንዱ ሲመጣ አትቀየር አንተ ግን ጌታ ጥቁር አይል ፊት አይቀየር አትዘጋም የምሕረትን በር ኧረ ሰንቱ ጭንቁን ረሳው እህቶች እልልታችሁን ለጌታ ጨምሩና እስከ ዛሬ ካንተ ጋር ኖሬ ተጉዣለሁ ብዙ አብሬ አንዱ ሲሄድ አንዱ ሲመጣ አልተለወጥክም አልለቀቀኝም አንተ ጥቁር አይል ፊት አይቀየር አትዘጋም የምሕረትን በር ኧረ ስንቱ ጭንቁን ረሳው መዞር ያለው እልልታ ጩኸት ያለው ባንተ ነው የኔ ጌታ ባንተ ነው የኔ ጌታ ባንተ ነው የኔ ጌታ እልልታ ብቻ ጩኸት ብቻ ለእግዚአብሔር
ባንተ ነው የኔ ጌታ ባንተ ነው አልወደኩም በፈራሁት ላይ የኔ ኢየሱስ አይኖቼን ሲያይ ከእናት ከአባት ከወዳጅ ይልቅ ሸፍኖኛል ክፉ ላይ እንዳልሆን ዞር አረገው የተማሰው ጉድጓድ ተዘጋ እየዘመርኩ በደልታ በጭብጨባችሁ እኔማ ሳሰላስለው የታ ልጆቻችሁን አንሱልኝ እኔማ ምክንያት አለኝ ወድጃችኋለሁ እንዘምራለን አደለ ፈርዱ እኔማ እንደሌላ ሰው እኔማ ዝማ ያሰኝ እኔማ ሀገር ያውቅል እኔማ እጆቻችሁን አንሱና እኔማ ሳሰላስለው እኔማ ያለፍኩትን እኔማ ምክንያት አለኝ እኔማ ለማመስገን እኔማ እንደሌላ ሰው እኔማ ዝማ ያሰኝ እኔማ ሀገር ያውቅል ጌታ ይባረክ። የሁሉ ሰው እግዚአብሔር የረዳው ሰው ነው። ቀና ያረገው ሰው ነው። ሃሌሉያ ሃሌሉያ። እስቲ አጠገባችሁ ያለውን ሰው ያዙልኝና ዛሬ ይሄ አዲስ ቀን ላንተ ከነጋ በሉት በሉልኝ። እግዚአብሔር ባንተ ያልጨረሰው ፕሮግራም አለው በሉት። ገና ብዙ ባንተ የሚሰራው ስራ አለ በሉት። ተራ ሰው አይደለህም፣ ግድ የለህም በሉት። እግዚአብሔር ፕሮግራም ያለበት ሰው ደግሞ ለእግዚአብሔር ይዘምራል። በሙሉ ኃይሉ ለእግዚአብሔር ይዘምራል፣ ይጨፍራል። ሃሌሉያ። እስቲ ያሸበሸብን ደግሞ ዝቅ እንበልና ያዕቆብም አለ ገና ጌታን እናመልካለን። ወዳለሁ እልልታ ጨምሩና እስቲ ክብር ይሁንለታ እያሸበሸባችሁ እውነት እንደሱ አይደለም የሚዘምረው። ዝቅ በሉና በሸብሸባ ከሙዚቀኞች ጋር እስቲ እንደዚህ ነው የሚባል ሽብሸባችሁ ሽብሸባችሁ ለኢየሱስ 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 ወደ መዝሙር ትዝ አለኝ። ደስ ብሎናል በቤት ደስ ብሎናል ካንተ ጋር መሆናችን ተስማምቶናል። ለዘላለም ክበርልኝ ንገስልኝ ለዘላለም ክበርልኝ ውበ ያሸበሸበች ደስ ብሎናል በቤት ደስ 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 ካንተ ጋር መሆናችን ተስማምቶናል። ለዘላለም ክበርልኝ ንገስልኝ ለዘላለም ክበርልኝ። እህቶች ነፍሳችሁ ጩኸት የምትችሉ እልልታ የምትችሉ የታላችሁ እጆች እጆች ለሰራችሁ ክፉ ሲመጣ ያመለጥኩብህ ስጣል ስረሳ የታሰብኩብህ ባንተ እዚህ ደረስኩ ከኔ ጋር ሆነ ኢየሱስ ለኔ ዝቅ በሉናስ ክፉ ሲመጣ ያመለጥኩብህ ስጣል ስረሳ የታሰብኩብህ ባንተ እዚህ ደረስኩ ከኔ ጋር ሆነ ኢየሱስ ለኔ ወጆቻችሁ ጥብጥባ ጠምሩና አንተ ምስጋናዬን አንተ ምስጋናዬን አንተ ምስጋናዬን አንተ ምስጋናዬን አንተ ምስጋናዬን አንተ ምስጋናዬን። ስለዚህ በሽብሸባ አንተ ታላቅ በኃይል ታላቅ ስም ታላቅ ገና ናችሁ። እጆቻችሁ ይሰራል ማለት ስም ታላቅ እልልታም ጠምሩና አንተ ታላቅ በኃይል ታላቅ ስም ታላቅ በኃይል ታላቅ አንተ ታላቅ በኃይል ታላቅ ስም ታላቅ ገና ናችሁ ገና ናችሁ። እንዴት ብዬ
እንዴት አስችሎኝ ሳላመልክ እኖራለሁ እንዴት ብዬ እንዴት ሲያደርገኝ ኢየሱስ አለን እጆች ይነሱ አንተ ታላቅ ከፍ ስም ታላቅ በኃይል ታላቅ አንተ ታላቅ በኃይል ታላቅ ዝና ታላቅ እልልታችሁ ጨምረና አንተ ታላቅ ስም ታላቅ እልልታችሁ እጆቻችሁ ባይኔ በብረቱ አይቻለሁ ትልቅነትህን አይቻለሁ የማይሆነው ሲሆን አይቻለሁ ያለቀው ሲጀምር እጆቻችሁ ያዙልኝ ባይኔ በብረቱ አይቻለሁ ትልቅነትህን አይቻለሁ የማይሆነው ሲሆን አይቻለሁ ያለቀው ሲጀምር የታላችሁ ስለዚህ አመልክሃለሁ ወገቤ ልክህን አውቄ እንደዚህ በለስ በሸብሸባችሁ ምን ልሁና ከዚህ በላይ ምን ልሁና ከዚህ በላይ ጀኮዬ በአባቴ ቤት በሰማዩ ስፍራ መቀመጤ ከወንድሞች ጋር መዘመሬ ለጌታ መዝሙር ሙዚቀኞች ያመታችሁ ሰማ ምን አለ ምን አለ ምን ልሁና ከዚህ በላይ ምን ልሁና ከዚህ በላይ ምን ልሁና በአባቴ ቤት በሰማዩ ስፍራ መቀመጤ ኮን መዘመሬ ለጌታ መዝሙር የታለ ልባርከው ጌታዬን ልባርከው ኢየሱሴን ልባርከው በሰማዩ ስፍራ ባረከ ወረገጥኩት ታዲያ ምን ይሰጣል ለጌታ እህቶች እልልታ ታዲያ ምን ይሰጠው ለጌታ ጨዋታ ነው እልልታ ነው እሱ ከሙዚቀኞች ጋር እጆቻችን የዛሬው ቀን ደስ ይላል በሉት እስቲ አጠገባችሁ ያለውን ሰው ስታምር ደግሞ በሞገስ ነው የገባው 2026 ምክንያቱም እግዚአብሔር አብሮ ካለ ብቻህን አይደለም በሉት እግዚአብሔር አብሮት ያለ ሰው ደግሞ ይዘምራል ዝም አይልም ውለታ ያለበት ዝም አይልም ይዘምራል እስቲ ለእግዚአብሔር እልልታ ጨብጨባ ጨምሩና እስቲ በጨብጨባችሁ ብቻ እልልታ ጨምሩና እጆች እነሱ የዛሬው ቀኑ ደስ ይላል ልናመሰግን መጥተናል ከጠላት እጅ አወጣን በጎ ጌታችን ይመስገን ቸሩ ጌታችን ቸሩ ጌታችን ይመስገን ቸሩ ጌታችን በጎ ጌታችን የዛሬ ቀኑ ደስ ይላል
ልናመሰግን መተናል ከጠላት እጅ አዳነን ለማጠብጠብ ለልብታ ተዘጋጅታችኋል ቸሩ ጌታችን ኢየሱስ ብቻ ቸሩ ጌታችን እጆቻችሁን አንሱና ቃሉን ያላወቁ ምን ሰበሰባቸው ዕጣ እንደወጣለት ልክለው ደሳቸው በማጉረምረም ዘመን የሚሉት ምስጋና እንዲህ የሚያዘምር ምንስ ተገኘና ታጠምሩና እሬ ወጥቶልን ነው የጽድቅ ፀሐይ የመዳንን መገለጥ በኢየሱስ ላይ እሬ ወጥቶልን ነው የጽድቅ ፀሐይ የመዳን እጆቻችሁን አውጡና ኧረ ለእግዚአብሔር እቺ ምንድናት? ኧረ ለእግዚአብሔር ችግር ምንድናት? ኧረ ለእግዚአብሔር ቀላል ነው ቀላል ነው ቀላል ነው ቀላል ነው ቀላል ነው ቀላል ነው ለመጨረሻ የተባረካችሁ ናችሁ። እጆቻችሁን ከፍ አድርጉልኝ። ስላልተወኝ ምንም የለም ብሎ ሙሉ ሰው ነኝ የለኝም ጎደሎ በከፍታ ብኖር በዝቅታ ደስተኛ ነኝ ሁልጊዜ በጌታ ስላልተወኝ አንዳች የለው ብሎ ሙሉ ሰው ነኝ የለኝም ጎደሎ በከፍታ ብኖር በዝቅታ አመልካለሁ ይህን ታላቅ ጌታ በድንኳኔ እልልታ እስቲ እንደዚህ ትችላላችሁ በድንኳኔ እልልታ ሙሉ ነው በድንኳኔ ዝማሬ ሙሉ ነው በማንነቴ ላይ እግዚአብሔር ታላቅ ነው በድንኳኔ እልልታ ሙሉ ነው በድንኳኔ ዝማሬ ሙሉ በማንነቴ ላይ እግዚአብሔር ትልቅ ነው የሚል ሰው እልልታ ጭብጨባ እስቲ ጌታ ኢየሱስ ይባርካችሁ። ኢየሱስ ጎይታይ እስከ ክብር ድምቅ ዝበለ ጣቂዕት ዕልልታ ሃሌሉያ ሃሌሉያ ጌታ ይባርካችሁ ሃሌሉያ ገና ካብዝና ያምልኾ መንፈስ አይትውፁ ሃሌሉያ መንፈስ አምላክ አለው ዝበይት ዘ ሃሌሉያ ናይ እግዚአብሔር መንፈስ አለው ሃሌሉያ ብኽቡር ደም ዓዲካ ንስጋይ ጌርካ መቕደስካ ባሂሉካ ንኽትዓርፍ ብናይ ተስፋኻ መንፈስ ቅዱስ ዓዲካኒ ሰማይ ክክስክር ብናይ ተስፋኻ መንፈስ ቅዱስ ዓዲካኒ ሰማይ ክክስክር እስከ ብኽቡር ደም ዝተዓደገ ጥራሕ ሃሌሉያ ብሓንሳብ ኮይኑ ምሳይ ዘምር ሃሌሉያ እንደገና ሃሌሉያ ንስጋይ ጌርካ መቕደስካ ባሂሉካ
ንኽትዓርፍ ናይ ተስፋኻ መንፈስ ቅዱስ ዓዲካኒ ሰማይ ክግስግስ ናይ ተስፋኻ መንፈስ ቅዱስ ዓዲካኒ ሰማይ ክግስግስ ብኽቡር ደም ዓዲካ ንስጋይ ጌርካ መቕደስካ ባሂሉካ ንኽትዓርፍ ብናይ ተስፋኻ መንፈስ ቅዱስ ዓዲካኒ ሰማይ ክግስግስ ብናይ ተስፋኻ መንፈስ ቅዱስ ዓዲካኒ ሰማይ ክግስግስ ብዘይ መንፈስካ ብለይ ክመለካ ትብዓዝህ ብዘይ መንፈስካ ብለይ ክመለካ ትብዓዝህ ሓዊ መንፈስ ቅዱስ ልበይ ኣቃጽሎ ሁሉ ሓሰር ዘበለ ውናንድዶ ነቲ ክቡር ኣቕሓ ግን ኲልዓዮ ክጽብቐልካ ብመንፈስ ምልኣዮ ንስጋይ ጌርካ መቕደስካ ባሂሉካ ንኽትዓርፍ ብናይ ተስፋኻ መንፈስ ቅዱስ ሓቲምካኒ ሰማይ ክግስግስ ብናይ ተስፋኻ መንፈስ ቅዱስ ሓቲምካኒ ሰማይ ክግስግስ ብዘይ መንፈስካ ብለይ ክመለካ ትብዓዝህ ብዘይ መንፈስካ ብለይ ለካ ትብዓዝህ ሓዊ መንፈስ ቅዱስ ልበይ ያቃጽሎ ሁሉ ሓሰር ዘበለ ውናንድዶ ነቲ ክቡር ኣቕሓ እንኩዓዮ ክጽብቐልካ ብመንፈስ ምልኣዮ
ناتي بزبلو نخيعب أنا ون مقلاتك يتب ناتي بزبلو نخيعب بزي منفسك بالليل كما كاتب عزم بزي منفسك بالليل كما كاتب عزم حوي منفس قدس لبك يا قاتلو حاسر زبلة وناندو هتي كبورا ضحاقم كل عيون كتبق الكاب منفس من العيون بزخانة كيدفع أخيلني نختن كذل يوم تفقدك بزي منفسك بالليل كما نكاتب عزيز بزي منفسك اسكادونا نلعب الحفة بالله هللويا كابزلني حفل بالهللويا كايو طلناي هوتي كل غيزي حادش ناي وترو صماتي وقابناي قصكا تريت كان مرآي واقي قوتيريو كبر خان مرآي تزدليو تزتصمو كل غيزي تزدليو تزتصمو كل غيزي تزهيب كاني حيلي منم يبلي منم يبلي منم يبلي تزهيب كاني عقمي منم يبلي منم يبلي تزهيب كاني حيلي منم يبلي منم يبلي منم يبلي تزهيب كاني قبال منم يبلي منم يبلي منم يبلي أبتي لونها زدليو مساخة معام
ነፍሰይ ጥዒምዋሎ ኣብቲ ህልውናኻ ዝመልኦ ኣብኡ ምሳኻ ሙዓብ ነፍሰይ ጥዒምዋሎ ነፍሰይ ጥዒምዋሎ ነፍሰይ ጥዒምዋሎ ልበይ ጥዒምዎሎ ልበይ ጥዒምዎሎ ጠልቄ መሄድ እፈልጋለሁ የኔ እርጋታ ያንተ ግብር ነው ላይ መሄድ ይቅርብኝና ይስጠም ሕይወቴ በህልውና ይስጠም ሕይወቴ በህልውና ጠልቄ መሄድ እፈልጋለሁ የኔ እርጋታ ያንተ ክብር ነው ላይ መሄድ ይቅርብኝና ይስጠም ሕይወቴ በህልውና ይስጠም ሕይወቴ እስከ ጉባኤ መንፈስ ቅዱስ መንፈስ መንፈስ ሙላይ ተቆጣጠረ ሌላ ሕይወት አይኖረ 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 ሙላይ ተቆጣጠረ ሌላ ሕይወት ጌና ኸነምለኽ ኢና ኣሜን ሃሌሉያ ዘማሪ ያዕቆብ ከኔ ጋር ይዘምራል መድረክ እስከ ሽብሸባ ሽብሸብ ሃሌሉያ ይሸብሸብ ይሸብሸብ ይተዓለላ የምብረንሎ ምስተረፉ ናተ ኢኮይንሎ ጸጽብቁ የምብረንሎ ምስተረፉ ናተ ኢኮይንሎ ጠጥዕሙ የምብረንሎ ምስተረፉ ናተ ኢኮይንሎ ጸጽብቁ ናተ ኢኮይንሎ ጸጽብቁ ናተ ኢኮይንሎ ጠጥዕሙ ናተ ኢኮይንሎ በብንጹዋ ናተ ኢኮይንሎ ጸጽብቁ በብንጹዋ ጸጽብቁ ናተ ኢጌርዎ ናተ ኢኮይንሎ ጉልበትናቶ በብንጹዋ ጸጽብቁ ናተ ኢጌርዎ ናተ ኢኮይንሎ ሕይወት ምስርፎ علت عبت نايت مالي يلا خلو لومي
ديبي برزع النعلي غير سفراي حالي عراشاي أبتحتي اللغون لعلي عالمي عوايز عاينا يسوس منفس نايت ساحايلي حبابيلو لعلي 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 يملال سني عوايز عاينا يسوس منفس نايت ساحايلي حبابيلو لعلي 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 يملال سني اسكب عساك بالمدو برر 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 يبلني برر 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 نفس بررني برر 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 يبلني برر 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 نفس بررني كبرني سمايا كبرني لعندنا بالقضية وتحت تحت تغيري ولعندنا كدي فينا برامدي أبراك يقولنا برامسري تملس لني بالليل ملاس تحسب لي برر نبز بررني برر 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 يبلني برر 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 نبز بررني كبرري بسماي كبرري لعلنا الطبيعي وتحت تحت تغيري ولعلنا كدي فينا برامدي نبرا كوينو نبرا نسري تملس بلني بالليل ملاس تحسب الليل حاجاتي ديبي صبور يركان لي خامو كمسكنك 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 سناي يركان لي خامو كزمرك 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 صبور يركان لي خامو كمسكنك كمسكنك سناي غيرك علي خامو كزمرك أب هيوتي كل جيزي እግዚአብሔር አዚህ ኻሰናይኻ እግዚአብሔር አዚህ ኻሰናይኻ ሕያውነትካ ሳህል ምሕረትካ ሰብ ገይሩኒ እኔኹ መስግነካ ኣኽቢሩኒ እኔኹ መስግነካ ኣብ ሕይወተይ ኩሉ ጊዜ እግዚአብሔር አዚህ ኻሰናይኻ እግዚአብሔር አዚህ ኻሰናይኻ ሕያውነትካ ሳህል ምሕረትካ ሰብ ገይሩኒ እኔኹ መስግነካ ኣኽቢሩኒ እኔኹ መስግነካ እስከ ምስ ሙዚቃ ዕልል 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 ኣብ ፀበባይ ኩሉ ረዲካ ንዲኻ ኣብ ዝፀዋዕኩኻ እንተበኽዳ በልካ ከም መርዓት ዓይንኻ ተኸናቒንካኒ በቕናፍ ርስርፅ ጌርካ ሓንግርካ ኣስኪርካኒ ከመስግነካ ከመስግነካ ታሪኸይ ለዊኑ ሓድሽ ሰብ ገይሩኒ ኢየሱሰይ ታሪኸይ ለዊኑ ሓድሽ ሰብ ገይሩኒ ኢየሱሰይ ታሪኸይ ለዊጥዎ አንተ አይደለም ወይ ረዳቴ በጭንቅ ዘመን እረፍቴ በማያምር ውበት ድምቀቴ የደስታ የምንጭ ሆቴ አንተ አይደለም
ብርታቴ በጭንቅ ዘመን እረፍቴ በማያምር ውበት ድምቀቴ የደስታዬ ምንጭ ሆቴ የለንም ሌላ ነው የምለው ይሄ ነው የማነሳው ከሰው የደስታዬ ምንጭ ባለቤት ብቻህን ታይበት ይሄ ነው ተመስገን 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 ፀሐይ ዓሪባቶ ኢሎም ጠላዕተይ ክድብሉ ምዕራፈይ ክዓጽዎ ተገዛዝሞ ውግአይ ተዋጊኡ ገልበጠት ልምታቶም በትንፋሳ ፈጅኡ በተነው ደመንኡ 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 ፀሓይ ዓሪባቶ ኢሎም ጠላዕተይ ክድብሉ ምዕራፈይ ክዓጽዎ ታሪኸይ ክዛዝም ውግአይ ተዋጊኡ ገልበጠት ልምታቶም በትንፋሳ ፈጅኡ በተነው ደመንኡ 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 አይተሐዝን በዓል አይተሐዝን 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 ብጸልማት አይተሐዝን ብርሃነ ኢየሱስ እቲ ጸልማት ዝሕዞ ጸልማት ኣይርከብ ንስኣት ዘለዎ ብርሃነ ኢየሱስ እቲ ጸልማት ዘይብል ጸልማት ኣይክመት ንሱ እንታይ ወጋሕታ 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 ሃሌሉያ ሃሌሉያ። ደስ ያለው ሶስት የእልልታ ጭብጨባ ለጌታ። ከኔ ቀድሞ ያገለገሉትን ዘማሪ ያፌት ወንድሜ ዘማሪ ያፌት ዮናታን፣ እንዲሁም ደግሞ እህታችንን እስቲ እግዚአብሔር ይባርካችሁ በሏቸው። እግዚአብሔር ከዚህ በላይ ጸጋውን ያብዛላችሁ በሏቸው። እስቲ የተባረከ ሰው፣ የተዳሰሰ ሰው፣ በመንፈሱ በህልውናው የረሰረሰ ሰው ሃሌሉያ፣ ክብር ለጌታ ይሁን። እንግዲህ በተደጋጋሚ የዚህ ቤት አባል ነኝ፣ እንዳሰርዙኝ አደራ። አፖስትል በጣም ነው የምወድህ፣ በጣም ነው የማከብርህ። ወደዚህ ስፍራ ስለጋበዝከኝ ፈገግታው ራሱ በቂ ነው። አፖስትል በእውነት በጣም ነው የምወደው የማከብረው። እግዚአብሔር እድል ሰጥቶኝ ዛሬ ደግሞ ወደዚህ ስፍራ ስለመጣው ደስ ብሎኛል። ወንድሜ ያፌት ጋር ክብር ለእግዚአብሔር ይሁን። እስቲ አጠገባችሁ ያለውን ሰው አምልኮ አልጠገብክም ወይ በሉት። አምልኮ ያልጠገበ ሰው እስቲ ሃሌሉያ ሃሌሉያ። እስቲ እጆቻችሁን ከፍ አድርጉና አለምደው ስጠራው ኢየሱሴ ስለው ተስማምቶኛል ለሕይወቴ ስሙ ነው መድኃኒቴ። እኔ አለምደው ስጠራው ኢየሱሴ ስለው ተስማምቶኛል ለሕይወቴ ስሙ ነው። የዳነ ያመለጠ ሰው እጁን ከፍ ያርግና እኔ አለምደውም ስጠራው ኢየሱሴ ስለው
ተስማምቶኛል ለሕይወቴ ስሙ ነው ስም ነፍሴ ትወደዋለች አንተን ብቻ አንተን ትላለች ስምህን ነፍሴ ስምህን ትወደዋለች አንተን ብቻ አንተን ትላለች አለምደውም ስጠራው ኢየሱሴ ስለው ተስማምቶኛል ለሕይወቴ አለምደውም ስጠር ኢየሱሴ ድነንበታል አምንለጥንበታል በዚህ ስም ተስማምቶኛል ለሕይወቴ ወድሃለው እጅግ አብዝቼ ከልቤ ጋራ እጄን አንስቼ በምን ቋንቋ ነው ከቶ የምገልጠው የልቤ አምላክ ፍቅር እወድሃለው እጅግ ከልቤ ጋራ እጄን አንስቼ በምን ቋንቋ ነው እኔም እንዲወግ ደረሰኝ ከመቅበዝበዝ እሱ በቃ ሲለኝ ያመራራው ሕይወቴ ጣፈጠ በኢየሱሴ ታሪክ ተለወጠ እኔም እንዲወግ ደረሰኝ ከመቅበዝበዝ ያመራራ ሕይወቴ ጣፈጠ በኢየሱሴ ታሪክ ተለወጠ አይቼዋለሁ ጌታን አይቼዋለሁ ኢየሱሴን ለኔስ ልዩ ነው እኔ አውቀዋለሁ ጌታን እኔ አውቀዋለሁ ኢየሱሴን ያኔ ገና በልጅነት አይቻለው የጌታዬን ምሕረት ሲርበኝ ከእጁ በልቻለው ያንን ሁሉ በሱ አልፌያለሁ አይቼዋለሁ ጌታ
አይቼዋለሁ ኢየሱሴን ለኔስ ልዩ ነው። እኔ አውቀዋለሁ ጌታን እኔ አውቀዋለሁ እኔ አውቀዋለሁ ኢየሱሴን ውሰድልኝ ዛሬ ከነፍሴ የሆነ አምልኮዬን አላገናኘውም ከሁኔታ ጋር ዝማሬን ትላንት አመስግኜ ዛሬም አላማህም እንዲህ ብዬ ይጨምራል እንጂ አላሳንስም ዝማሬ ኢየሱስዬ ይገባሃል አንተ ይገባሃል ምስጋና ይገባሃል እልልታዬ የማየው ነገር ከምስጋናዬ አያግደኝም የምሰማው አንተን ከማምለክ አያስቆመኝም ምድረ በዳዬን ዓለም ልሞታል እያየ ኃይሌ ባህሩን ከፍሎ አምናለሁ እኔ ይሄ ነው የገባኝ ዝም ብሎ መዘመር ሁኔታው እግዚአብሔር ማጆቻችሁ ይሄ ነው የገባኝ ዝም ብሎ መዘመር ሁኔታው ያለ የማየው ነገር ከምስጋናዬ አያግደኝም የምሰማውን አንተን ከማምለክ አያስቆመኝም ምድረ በዳዬን ዓለም ልሞታል እያየ ኃይሌ ባህሩን ከፍሎ ያሻግረኛል አምናለሁ እኔ ይሄ ነው የገባ ዝም ብሎ መዘመር ሁኔታው ያለ እግዚአብሔርን ማጆቻችሁን ይሄ ነው የገባኝ ዝም ብሎ መዘመር ሁኔታው ያለ የምስጋና ጋር እጠብቃለሁ አመኜ ቃሉ የከበደኝን ሸክሜን ሁሉ በሱ ላይ ጥዬ በአንዳች ነገር አልጨነቅም አለ ጌታዬ ይሄ ነው የገባኝ ዝም ብሎ መዘመር ሁኔታው ያለ ይሄ ነው የገባኝ በልልታ በጭብጨባ ዝም ብሎ መዘመር ሁኔታው ያለ የከበደኝን በሱ ላይ ጥዬ በአንዳች ነገር አለ ጌታዬ ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔርን ይሄ ነው የገባኝ ዝም ብሎ መዘመር ችግሩ ያለ ደመናም የለም አይታየኝም ባይኔ ንፋስም የለም አይታየኝም ባይኔ ሳላይ አምናለሁ እንዲህ ይሆናል ባዶ ሸለቆ ውሃ ይሞላል ይሄ ነው የገባኝ ዝም ብሎ መዘመር ሁኔታው ያለ እግዚአብሔርን ማመን ደመናም የለም አይታየኝም ባይኔ ንፋስም የለም አይታየኝም ባይኔ ሳላይ አምናለሁ ባዶ ሸለቆ ውሃ ይሞላል ይሄ ነው የገባኝ ዝም ብሎ ተንቀሳቀሱ ሁኔታው ያለ እግዚአብሔር ማን ይሄ ነው የገባኝ ዝም ብሎ
አለ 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 ከኔ ጋር አለ ኢየሱስ አለ። ድምፃችሁ ከፍ አድርጉና እግዚአብሔር አለ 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 ከኔ ጋራ ወጀማ በሉ ሲነሳ ችግር ፈተናው ሲበዛ ሲጨላልምም ነገሩ ሁኔታዎችም ሲያስፈሩ ለተጨነቁት ሚራራ ኢየሱስ አለ ከኔ ጋራ ያስደነገጠኝ በሙሉ ጸጥ አለ ወጀማ በሉ እግዚአብሔር አለ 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 ከኔ ጋር አለ ኢየሱስ አለ እግዚአብሔር አለ እግዚአብሔር አለ አለ ከኔ ጋር በገናዬ ከተሰቀለበት ይውረድና ቀኔ ልቀኝበት ሁኔታው ሳይቀየር አውቅበት የለ ላንተ መዘመር ልቤ ጸና ልቤ ባንተ ጸና። አቤት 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 ልቡ በእግዚአብሔር የጸና ልቤ ጸና ልቤ ባንተ ጸና። ከሙዚቃው ጋር እስቲ በሽብሸባ ዝቅ በሉና ሽብሸባችሁ ለዚህ ጌታ አቤት አቤት በገናዬ ከተሰቀለበት ይውረድና ቀኔ ልቀኝበት ሁኔታው ሳይቀያየር አውቅበት የለ ላንተ መዘመር በገናዬ ከተሰቀለበት ይውረድና ቀኔ ልቀኝበት ሁኔታው ሳይቀያየር አውቅበት የለ ላንተ መዘመር ልቤ ጸና ልቤ ባንተ ጸና። ጭብጨባችሁ እስቲ ለጌታ ልቤ ጸና ልቤ ባንተ ጸና። አቤት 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 ልቤ ጸና ልቤ ባንተ ጸና። አላረክም ብዬ አላማርርህ ደግሞ በሁኔታ ምስጋና ዘምርልሃለሁ ሁሌ ጠዋት ማታ እቀኝልሃለሁ የሕይወቴ ጌታ። አላረክም ብዬ አላማርርህ ደግሞ በሁኔታ ምስጋና አላቆምም ዘምርልሃለሁ ሁሌ ጠዋት ማታ እቀኝልሃለሁ የሕይወቴ ጌታ። ቢሞላ ደግሞ ባይሞላ ቢሳካ ኧረ እኔ አላቆምም እልልታ ኧረ እኔ አላቆምም እልልታ። ደመና ቢታይ ባይታይ ሸለቆ ቢሞላ ባይሞላ ኧረ እኔ አላቆምም እልልታ ኧረ እኔ አላቆምም እልልታ። ምስጋና ዝማሬ አላቆምም እልልታን ምስጋናን ዝማሬን አላቆምም እልልታን ምስጋናን ዝማሬን አላቆምም እልልታን ምስጋናን ዝማሬን ዝቅ በሉና በሽብሸባ አላረክም ብዬ አላማርርም ደግሞ በሁኔታ ዘምርልሃለሁ ሁሌ ጠዋት ማታ እቀኝልሃለሁ የሕይወቴ ጌታ። አላረክም ብዬ አላማርርህ ደግሞ በሁኔታ ዘምርልሃለሁ ሁሌ ጠዋት ማታ እቀኝልሃለሁ። በጭብጨባ እስቲ ቢሞላ ደግሞ ባይሞላ ቢሳይ ኧረ እኔ አላቆምም እልልታ ኧረ እኔ አላቆምም እልልታ። ደመና ቢታይ ባይታይ ሸለቆ ቢሞላ ባይሞላ ኧረ እኔ አላቆምም እልልታን ኧረ እኔ አላቆምም እልልታ። ምስጋና
ዝማሬ አላቆምም እልልታን ምስጋናን ይሰማ ከዚህ ቤት እልልታ እልልታ ከዚህ በላይ ምስጋናን ዝማሬን አላቆምም እልልታን ምስጋናን ሽብሸባችሁ ሰላምታ ወደ ሰላምታ ወደ ቤት የገባ ሰላምታ አቤት አቤት ሰላምታ ወደ ቤት የገባ ሰላምታ ሰላምታ ወደ ቤት የገባ ሰላምታ ጭብጨባ ለችግረኛው ምስኪን የምታስብ ለክፉ ቀንም አፍቃሪ ከልብ መፍትሄ ያለው ግራ ለገባ ይሰጠው ሰላም የዘላለም ነው። ጭብጨባ ለጌታ ብዘምርልህ ባመስግንህ ብዙ እልልታ ብጨምርልህ ብዘምርልህ ባመስግንህ ብዙ እልልታ ሽብሸባ ለጌታ እስቲ ዝቅ በሉና ውበት ግርማው ላይ ልቤ ተሸንፏል። እኔስ ኢየሱሴን አግኝቼ ውስጤ እረፍ ብሏል፣ ልቤም እረፍ ብሏል። አይታየኝም ሌላ ሌላ አይታየኝም አይታየኝም ሌላ ሌላ አይታየኝም አቤት አቤት አይታየኝም ሌላ ሌላ አይታየኝም አይታየኝም ሌላ ሌላ ዝቅ በሉና በሽብሸባ ውበት ግርማውን አይ ውስጤ ተሸንፏል፣ ልቤ ተሸንፏል። እኔስ ኢየሱስን አግኝቼ ውስጤ እረፍ ብሏል። እልልታ ጩኸት ለጌታ አይታየኝም ሌላ ሌላ አይታየኝም አይታየኝም ሌላ ሌላ አይታየኝም አይታየኝም ሌላ ሌላ አይታየኝም አይታየኝም ሌላ ሌላ ዝቅ በሽብሸባ ምን አለ ባዩልኝ ሰው ሁሉ እኔ ያየሁትን ምን አለ ቢቀምሱልኝ ሰው ሁሉ እኔ ቀመስኩትን ምን አለ ባዩልኝ ሰው ሁሉ እኔ ያየሁትን ምን አለ ቢቀምሱልኝ ሰው ጭብጨባ እልልታ ለጌታ ልዩ ነው ሰላሜ ልዩ ነው ዕረፍቴ ኢየሱስ ሲገባ ከቤቴ አማረ ሕይወቴ ልዩ ነው ሰላሜ ልዩ ነው ዕረፍቴ ኢየሱስ ሲገባ ከቤቴ ጭብጨባ ብቻ ለጌታ ልዩ ነው ሰላሜ ልዩ ነው ልዩ ነው ሰላሜ እልልታ ጩኸት ለጌታ ልዩ ነው ሰላሜ ሰላሜ ልዩ ነው ዕረፍቴ ንጉሡ ሲገባ ቤቴ አማረ ሕይወቴ ልዩ ነው ሰላሜ ሰላሜ ልዩ ነው ዕረፍቴ ንጉሡ ሲገባ ከቤቴ ዝቅ በሉና በሽብሸባ ያማረ ነው ዘመን ያማረ ነው ኑሮዬ ከኢየሱስ የተነሳ ሕይወቴ አምሮበታል። ያማረ ነው ዘመን ያማረ ነው ሕይወቴ አቤት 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 ያማረ ነው ዘመን ያማረ ነው ኑሮዬ ከኢየሱስ የተነሳ በሉት አጠገባችሁ ያለውን ሰው ሕይወት አምሮበታል በሉት እስቲ ያማረበት ሰው ከኢየሱስ የተነሳ ወገኖቼ እንዲህ የሚያዘለን የሚያዘምረን የሚያስቆዝም ነገር የሚያሳዝን ነገር ስለሌለ አይደለም፣ ግን ኢየሱስ በልባችን ስለገባ ያ የደስታ መንፈስ በውስጣችን ስለገባ ያዘልነናል። ጳውሎስና ሲላስ በማይመች በእስር ቤት ሆነው ተጠርቀው እያሉ ይላል
ሲቆዝሙ አይደለም ሲዘምሩ የወይኑ መሰረት ተናወጠ፣ እስራታቸው ተፈታ። እስቲ በምስጋና ውስጥ ድል አለ የሚል ሰው ኢየሱስ ወደ ቤት መጥቷል በሉት። ኢየሱስ ወደ ህይወትሽ ወደ ህይወት መጥቷል በሉት። ስለዚህ ደስ እያለ ዘምር በሉት። ሃሌሉያ ሃሌሉያ። መጥቷል ኢየሱስ በግርማው እኔ ቤት እየተራመደ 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 ገብቷል ኢየሱስ በግርማው እኔ ቤት እየተራመደ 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 በችግሬ ላይ እየተራመደ በበሽታው ላይ እየተራመደ በከበደኝ ላይ እየተራመደ መጥቷል ኢየሱስ እየተራመደ። ተንቀሳቀሱ ተንቀሳቀሱ። መጥቷል ኢየሱስ በግርማው እየተራመደ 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 ገብቷል ኢየሱስ በግርማው እየተራመደ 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 በችግሬ ላይ እየተራመደ ባስጨነቀኝ ላይ እየተራመደ በመከራው ላይ እየተራመደ መጥቷል ኢየሱስ እየተራመደ መጥቷል ኢየሱስ በግርማው እየተራመደ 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 ገብቷል ኢየሱስ በግርማው እየተራመደ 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 ባስጨነቀኝ ላይ እየተራመደ በከበደኝ ላይ እየተራመደ በመከራው ላይ እየተራመደ መጥቷል ኢየሱስ እየተራመደ በዙሪያዬ ያለው ነገሬ ይህም ባይነግረኝ ነገር ሞተ ተቀበረ አበቃ ቢለኝ አዲስ ነገር ማድረግ ሁልጊዜ ልማድ ያለው ጌታ ዛሬም በዙፋኑ ይተጋል ስለኔ ከፍታ። በዙሪያዬ ያለው ነገሬ ይህም ባይነግረኝ ነገር ሞተ ተቀበረ አበቃ ቢለኝ አዲስ ነገር ማድረግ ሁልጊዜ ልማድ ያለው ጌታ ዛሬም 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 እኔ ማምነው ጨለማው ይበራል ያለኝ ነው። እኔ ማምነው ተራራው ይናዳል ያለኝ ነው። እኔ ማምነው ጨለማው ይበራል ያለኝ ነው። እኔ ማምነው እጆቻችሁ ከፍ አድርጉና አላምንም ሁኔታን አላምንም ችግሬን አላምንም ሁኔታን አላምንም እግዚአብሔርን እግዚአብሔርን አምነዋለሁ ይሰራል። አዎ እግዚአብሔርን ይሰራል ነገሬን እግዚአብሔርን ልቤን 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 ቃል እንጂ በሚያስጥለው ጌታ በእርሱ ተደገፍ። ከኋላ ያላችሁ ታምራት ያሳየኛል ጌታ ታምራት አዎ አዎ ታምራት ያሳየኛል ጌታ ታምራት ጭወትምቻለ ጌታ ታምራት ታምራት። አጠገባችሁ ያለውን ሰው ያዙት። ማዕበሉ ለምን ገፋኝ አልልም፣ ወጀቡ ለምን ነካኝ፣ ዘመዴ ለምን ረሳኝ አልልም፣ ወጀቡ የአባቶች አምላክ ትላንት የረዳኝ ዛሬም ነግሮኛል እንደሚያሻግረኝ። እሄዳለሁ እደርሳለሁ አውሮ ሳይረዳኝ
ይሄዳለሁ እየሄዳችሁ እደርሳለሁ የአባቶች አምላክ ትላንት ረዳኝ ዛሬም ወደ ላይ ይሄዳለሁ ማነው ያስቆመኝ እደርሳለሁ አዎ ይሄዳለሁ ማነው ያስቆመኝ እደርሳለሁ ባይበሉ ለምን ገፋኝ አልልም ወጀቡ ለምን ነካኝ አልልም ይካኝ ዘመዴ ለምን ረሳኝ አልልም ይርሳኝ ወጀቡ እጆቻችሁን ከፍ አድርጉና የአባቶች አምላክ ትላንት ረዳኝ ዛሬም ነግሮኛል እንደሚያሻግረኝ እሄዳለሁ ማነው ሊያስቆመኝ እደርሳለሁ እሄዳለሁ እደርሳለሁ አንተ አይደለም ወይ በሽብሸባ ረዳቴ በጭንቅ ዘመን ረቴ በማያምር ቀን ውበት ድምቀቴ የደስታዬ ድምፅ ጩኸቴ ልክ በሽብሸባ አንተ አይደለም ወይ ረዳቴ በጭንቅ ዘመን ረቴ በማያምር ቀን ውበት ድምቀቴ የደስታዬ ድምፅ ጩኸቴ የለኝም ሰው በጭብጨባ የለኝም የምለው ይሄ ነው ብዬ እንኳን የማነሳው ከሰው የደስታዬ ቀኑ ዓለም አንድ ሰው ከኔ ጋር ይሆን ነው ምለው ተመስገን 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 ከአመድ ላይ የተነሳ ታሪክ ያለው እንደኔ ጩኸት አለኝ የሚል ካለ ይቆምልኝ ከጎኔ ኖሬ ስሜን ብጥልለት እብዳት በሉኝ የጸናቴ ጽኑ ስራት የእርሱ እውነታ የእርሱ እውነታ ወይ የእርሱ እውነታ ከአመድ ላይ የተነሳ ታሪክ ያለው እንደኔ ጩኸት አለኝ የሚል ካለ ይቆምልኝ ከጎኔ ክብሬን ስሜን ብጥልለት እብዳት አረ ከጠላቴ ጽኑ ስራት የእርሱ እውነታ የእርሱ እውነታ የእርሱ እውነታ እስቲ ለዚህ ጌታ ሽብሸባ ያለው እስቲ ለዚህ ጌታ ስግደትም ያለው እስቲ ለዚህ ጌታ ሽብሸባ ያለው እስቲ ለዚህ ጌታ ስግደትም ያለው ኢየሱስ በሕይወቱ የሆነ ብቸኛ አመልካለሁ የሚል ቀኝ እጁን ይስጠኛ ይሰማ ይሰማ እጅቱን ይሰማ ቀኝ እጁን ዝቅ በሽብሸባ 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 ሽብሸባ ለጌታ ደግሞ ተነሳ ልቤ እንደገና ከየት እንዳነሳ ትዝ አለኝና አልቻልኩበትም ዝም ማለት ምስጋናና ክብር ይሁንለት ይሁንለት ደግሞ ተነሳ ልቤ እንደገና ከየት እንዳነሳኝ ትዝ አለኝና አልቻልኩበትም ዝም ማለት ምስጋናና ክብር ይሁንለት ሕይወት ስትከፋ መልኮኔ በአምላኬ ፊት ሳሸበሽብ ውርደት መስሏት ክብሬን መጣሌ በሱ አይደል ወይ በሕይወት መኖሬ ሰማይ ለሠራ ምድር ላለና ለሚኖር አንድ ከዚህ በላይ ገና ወይ ከዚህ በላይ ገና አባቴ ነው ወዳጄ ነው ረዳቴ ነው አጋዤ ነው ሕይወት ስትከፋ መልኮኔ በአምላኬ ፊት ሳሸበሽብ ውርደት መስሏት ክብሬን መጣሌ በሱ አይደል ወይ በሕይወት መኖሬ ሰማይ ለሠራ ምድር አንድ ሰው ከዚህ በላይ
ረዳቴ ነው አጋዤ ነው እዚህ በላይ በዝምዘባ ገና ገና እዚህ በላይ ገና ገና አባቴ ነው ወዳጄ ነው ረዳቴ ነው ሁሉም ሲባል ይበዛሉ ጠፉ ሲባል ይኖራሉ ሲዋለዱ መንታ መንታ ሩጫቸውን ማን ሊገታ አይታክቱም ይሄዳሉ አይደጉም ይበረታሉ እንደ ንስር ይበራሉ እጥፍ ድርብ ልብታ ጭብጨባ ለጌታ እግዚአብሔር በልጁ ሞት የጠራው ከነገር ከቋንቋ ከሕዝብ የዋጀው ርስቴ ነህ ሕዝቤ ገንዘቤ ያለው በዓለም ምድረ በዳ በድል የመራው የታደለ ምስጉን ነው። በደረቅ ምድር ውሃ በሌለው አንተን አግኝቼ ተደስቻለሁ። ረካ በቃ ቆረጠ ጥሜ ዘመኔ ያልቃል በልምላሜ ነፍሴ ለመለመች ለመለመች ጌታ ስላገኘች እጆቻችሁን አንሱና ነፍሴ ለመለመች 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 አምላኳን ስላገኘች ስላገኘች እልልታችሁ ጌታዬ ባንተ ሰው ሆኛለሁና እስቲ ልሰዋልህ ክብር ምስጋና እጆቻችሁን አንሱ እምባዬን ጠርገህ ማቄን ቀድደሃል እጆች ነሱና ከታላላቆች ከአለቆች ጋር ፊት ለፊት ቆሜ እኩል ሳወራ ስለሆንክልኝ ግርማ ሞገሴ ከዚህም የሚበልጥ ኃይል ሲገኝ የክብሩን ደመና ምድር ስትሞላ ለጌታ ምስጋና እስቲ በሸውሸዋችሁ አቤኔዘር እግዚአብሔር እርዳታ አቤኔዘር ፈጥኖ ደርሶልናል ከፊታችን ላለው ምንም ነገር ትላንት ተደረገው ዛሬ እምነት ሆኖልናል በመጨረሻ አቤኔዘር እግዚአብሔር እርዳታ አቤኔዘር ፈጥኖ ደርሶልናል ከፊታችን ላለው ምንም ነገር ትላንት ያደረገ እልልታችሁ ጭብጨባችሁ ከዚህ በላይ ከዚህም የሚበልጥ የጌታ ኃይል ሲገለጥ እና ያለን ገና የክብሩን ደመና ምድር ስትሞላ ጌታ ምስጋና ከዚህም የሚበልጥ የጌታ ኃይል ሲገለጥ እና ያለን ገና የክብሩን ደመና ምድር ስትሞላ እንደዚህ ብለን ነው የምንጨርሰው። የደረቁ አጥንቶ ዓለም ልሞልኛል ጽዋዬንም ደግሞ ጌታ ሞልቶኛል በሞት ጥላ ቤት ምንስ ያስፈራኛል ልዑል እረኛዬ ዋስትና የሆነ ነፍሴ ለመለመች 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 ጌታን ስላገኘች ለመለመች
እጆቻችሁን አንሱልኝ እስቲ። ጳውሎስና ሲላስ በእስር ቤት ሆነው የደረስክላቸው እልል ሲሉ ነው። የወይኒው መሰረት የተናወጠው ሲቆዝሙ አይደለም እልል ሲሉ ነው። እልልታ ብቻ ለእግዚአብሔር ክብር ከፍ አድርጉና ጌታ ኢየሱስ ያክብራችሁ። حدا ويتا هاللويا شاكاتا رابانتا سيكاتا راباندا روبا كاتا ساكاتا راباندا يسوس ريكاتو ساكاتا لاباتو جيزوس إلاباندا او ساكاتا راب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 ا ساكاتو راباندا كابزر لنا حفك نبريناس هاللويا نملاك على جزية خراتينا ويتا يبارا يا من عندكم حفا بالهاللويا لومي كان مسكن هاللويا ريكاتو ساكاتا لاباتو جينا مانتا ساكاتا لاباندا راتو ساكاتا لاباتو جينا مانتا ساكاتا لاباندا እግዚአብሔር እዚ 25 ببزح أسكيرنا ببزح قاسينا ببزح دما سحيبنا يا هاللويا بمخنياتنا لو ما أنت هاللويا لومي
برتعك تودي يخابلو وسكي هاللويا برتعك نزع عمت زخ تودي يخابلو برتعك زعمت كتودي يخابلو برتعك نزع عمت كتودي يخابلو برتعك تودي يخابلو هاللويا لما عمت بلوه لما عمت بلوه برتعك بلوه كتودي يخابلو برتعك ها جمري خابلو برتعك تودي يخابلو برتعك ها جمري خابلو اسك زامن انت اللي علتاني እግዚአብሔር ሆነ ሃሌሉያ የማናይድኩም ሐፋብ ብለ ሃሌሉያ አጆኹም ለማ አንተ ተጸማሙ برتعك መውዳያ ሃሌሉያ ክፍተሽን 25 برتعك ኻትወደ ለጣሁም ዘለኹም ብሎ برتعك ኻትወደ ብሎ برتعك ኻትወደ ብሎ برتعك ኻትወደ ብሎ برتعك ኻትወደ ብሎ ሪካቶ ሳካታላ ባአታዚላ ባንዳ ረቦታ ሲካቱላ ባአታዚላ ባንዳ እስኪ በዚህ ጽናሕና ናይ አምልኾ ሃሌሉያ ብዝምርቲ ብርቱዕ ናይ አምልኾ ጊዜ ጸኒሕና ደስ ዝብል እስኪ ጣቂት ዕልልታ ናይ እግዚአብሔር ሆነ ሃሌሉያ ጣቂት ዕልልታ ጣቂት ዕልልታ ጣቂት ዕልልታ ሃሌሉያ ኣብ ዝኾነ ዓመት ምስ አምላኽ ተሊኻ ቀሊል እዩ ጎይታ ምሳና ስለ ዘሎ ብዙሕ እንታይ ኮይንና ሰጊርና ሃሌሉያ እስኪ ደጣኹም ዘሎ አምላኽ ምሳኻ ተሊ ይበሎ ቀሊል ይበሎ እግዚአብሔር ምሳኻ ተሊ ይበሎ ቀሊል ይበሎ ኢየሱስ ምሳኻ ተሊ ይበሎ ቀሊል ይበሎ ኢየሱስ ምሳኻ ተሊ ይበሎ ቀሊል ይበሎ ጎይታ ይባረክ ኢየሱስ በሎ እስኪ ኢየሱስ በሎ ኢየሱስ በሎ ኢየሱስ በሎ ኢየሱስ በሎ ኢየሱስ በሎ እግዚአብሔር በሎ እግዚአብሔር በሎ እግዚአብሔር በሎ ኢየሱስ በሎ አምላኸይ በሎ እዛ ዓመት ዝበሎ በርትዔ በሎ አወዲኻኒኻ በኃይል አወዲኻኒኻ በሎ እዛ ዓመት ዝበሎ በኃይል በሎ አወዲኻኒኻ በሎ ببرتع حيل بلو أودي خانيها نخل تشحن بلو إسران شديشان بلو برتع بلو كجمر يا بلو حيلة كجمر يا بلو برتع بلو كجمر يا بلو حيلة بلو كجمر يا بلو برتع كجمر يا بلو حيلة كجمر يا بلو برتع كجمر يا بلو ركاتو سكاتلا بأتاتي باندا يمن يركم حفا بلا جهم هاللويا حفا بلو ويتا كبر እንዳላገይ خبر እንዳላገይ ሃሌሉያ ሪፓ ፓ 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 ሊካቶ ሳካታራ ባሃታ ዚላ ባንዳ ሪፓ ካቶ ሳካታላ ባአቶ ዚላ ባንዳ ሊፓ ባምፓ ሶኮቶሎ ባአታ ዚላ ባንዳ ሎሚ በሎ በርትዔ በሎ ክውዴ በሎ ተመስገን አምላኽ በሎ ስለ ዘበርታዕካ ንበሎ 2025 ንበሎ በኃይል ስለ ዘወዳእኻኒ ን2000 በሎ 26 ካ በኃይል ተጀምረኒ ስለ ዘለኻ በኃይል ተበግሰኒ ስለ ዘለኻ በሎ እስከ ዕልልታ ንእግዚአብሔር ሆነ ዕልልታ ዕልልታ ጎይታ ይባረክ ሃሌሉያ እግዚአብሔር ይባረክ ፍቅር አምላኽ ንኸፍ ንበለ ሃሌሉያ ጎይታ ይባረክ ጎይታ ሰናዩ ሎሚ በምኽንያት 2025 መወዳእታን በምኽንያት 2026 መጀመርተን ኣብዚ ኮንፈረንስ እግዚአብሔር ረዲና በአምልኾ ጸኒሕና በጸሎት ጀሚርና ጎይታ ይባረክ እዚ ዓብይ ፕሮግራም ክትከፍቶ ከለኻ እግዚአብሔር ጸጋ ህበካ ስለ ዘሎ ሓድሽ ነገር ይኸፍት ስለ ዘሎ ኢና በአምልኾን በጉባኤን ንኸፍቶ ማለት እዩ ጎይታ ይባረክ ነታኹም ዘሎ እዚ ዓመት እዚ በርቱ برتعك أختودي خابلو برتعك أختودي برتعك جمري خابلو برتعك أختودي الله خابلو برتعك جمري خابلو قويتا يبارك يسوس جيتانو زمرتي يعقوب يافيت
እና ቤቲ ዮናታን በጣም ደስ ብሎኛል። ተባረኩ ተባረኩ። እስኪ ለጌታ ክብር እስከ አንጨብጭቡ። ሃሌሉያ ለጌታ ክብር ሃሌሉያ። ጌታ ይባረክ። ጣቃይታ ውሒድኩም ኣለኹም ዕልልታ ንእግዚአብሔር ይኹን። ሃሌሉያ ጌታ ይባረክ። ኢየሱስ ጌታ ነው። እግዚአብሔር በልዎ እዚ ወዳእካ ዘሎ በልዎ ዓመተ 25 በልዎ ኣብ 26 በልዎ ብልዕል ዝበለ ኣፍ ደጊየ በልዎ ብልዕል ዝበለ ክብሪ በልዎ ክትኣቲ ኢኻ በልዎ ክትኣቲ ኢኻ በልዎ። ጌታ ይባረክ። እስኪ ደጊምኩም ጣቃይት ዕልልታ ሃሌሉያ። ሕልፍ ኢልና ምእንቲ ምስቲ ዘለና ጊዜ ናብ ሓድሽ ብኸመይ ከፊትና ንኣቱ ዝብል ሕፅር ዝበለ መልእኽቲ ክህብ ምርዳእ ዘለዎ ናብ ሓድሽ ብኸመይ ከፊትና ንኣቱ ማለት ሕጂ ንኣትዎ ዘለና ተወሳኺ 2026 ዓመት ሓድሽ ዓመት እዩ። ብኸመይ ከፊትና ንኣቱ ዝብል ምርዳእ ሒዝና ክንከይድ ኢና። እግዚአብሔር ይባረኽ። ቀዳመይቲ ነጥቢ ኣብ ዝሓለፈ ኣይትቀመጥ ቁጥሪ 1 ኸም በልዎ ነጣኹም ዘሎ ኣብ ዝሓለፈ ኣይትቀመጥ በልዎ ኣብ ዝሓለፈ በልዎ ኣብ ግዝኣት ሓሳብካ በልዎ ኣብ ኣረጌት በልዎ ኣብ ሕሉፍ በልዎ ኣብ ዝወደቐ በልዎ ኣይትቀመጥ በልዎ ሓድሽ ክትከፍት ተኾይንካ በልዎ ኣብ ዝሓለፈ በልዎ ኣብ ዝኣረገ በልዎ ኣብ ዝወደቐ በልዎ ኣይትቀመጥ በልዎ ኣይትቀመጥ በልዎ። እስኪ ንጎይታ ክብሪ ሃቦ ሃሌሉያ ሪካላ ባሃታ ዚዳ ባንዳ ጎይታ ኣብ ኢሳያስ 43:18 ነቲ ቀደም ዝነበረ ኣይትዘክሩ ነቲ ናይ ጥንቲ ከዓ ኣይትሕሰቡ እነሆ ሓድሽ ነገር ክገብር እየ ሕጂ ትበቁል ኣላ ኣይተለሊዋ እንዲኹም እወ መንገዲ ኣብ በረኻ ወሓይዝ ድማ ኣብ ምድሪ በዳ ክገብር እየ ንህዝበይ ትሕሩየ ምእንቲ ኸስቲ ማይ ኣብ በረኻ ውሕዙን ኣብቲ ምድሪ በዳ ክህብ እየ እሞ እንስሳ ሞረር እንወኸርያን ሰገንን ከኽቡርን እዮም። እንታይ ኢሉ ቃል ሓድሽ ኣላ ኣይተለሊዋ እንዲኹም እወ መንገዲ ኣብ በረኻ ወሓይዝ ድማ ኣብ ምድሪ በዳ ክገብር እየ ኢሉ ነቲ ናይ ጥንቲ ከዓ ኣይትሕሰቡ። ሕጂ ክርስትና ፕራክቲካል እዩ። ክርስትና ከምታ ኣብ ሰማይ ኣብ ምድሪ እንታይ እዩ ተግባራዊ ማለት እዩ። ሕጂ ዓመት ክበካ ከሎ ኩለን ዓመታት ናትና ምዃነን ኩለን ዓመታት ናይ እግዚኣብሔር ምዃንና ቃል ኣምላኽ ይዛረብ እዩ። ስለዚ ብምኽንያት ክርስቶስ ናትና እየ። ኣብ ምድሪ ግን ነቲ ናይ ሰማይ ሓሳብ ነቲ ናይ ሰማይ ኣብ እግዚኣብሔር ዝተቐመጠልና ኣጀንዳ ናብ ምድሪ ከነፈጽም ግን ተግባራውያን ንምዃን ጊዜ መቓቒልና ንኸይድ ማለት እዩ። ምክንያቱ ሲዝንስ ዘቐመጠ ምምቕቓል ጊዜ ዘቐመጠ መኒ እግዚኣብሔር እዩ ማለት እዩ። ስለዚ ክርስትናና እንታይ እዩ? ተግባራዊ እዩ። ፊክሽን ወይ ድማ ከምዚ መንፈስ ጥራይ ኣይኮነ እንታይ ደኣ ዝጭበጥ እዩ ማለት እዩ። መንፈስን ሓቅን ማለት እንታይ እዩ? ዝጭበጥ ማለት እዩ። መንግስትና ትጭበጥ እያ እስክበሎ መንግስትና ትጭበጥ እያ በሎ መንግስቲ ኣምላኽ ትጭበጥ ትድህሰስ እያ በሎ ትጭበጥ እያ ትድህሰስ እያ በሎ። ስለዚ እዚ ዓመት ክሰግሮ ከለኻ በሎ ዳህሲስካ ጨቢጥካ ኢኻ ትሰግር በሎ ዳህሲስካ ጨቢጥካ ኢኻ ትሰግር በሎ። ስለዚ ከም ሓሳብ ቀዳመይቲ እምበኣር ሓድሽ ክትከፍት ተኾይንካ ሓደ የማንካ ናይ ዓመት እንዳዘከርካ ወይ ድማ ናይ ዝሓለፈ ሓደ ኢድካ ከዓ ንቕድሚት ክትከይድ እንዳሓሰብካ ክትከይድ ኣይትኽእልን እያ። ሓድሽ ክትከፍት ኣይትኽእልን እያ። ስጋዕ ትመልል ዝነበረ ዝወደቐ ዘይጠቅም ኣምላኽ ዘይከብረሉ ንዓኻ እውን ብዝተፈላለየ ምኽንያት ዝሓዘካ እንታይ ክትገብር ኣለካ? ክትቆርጾ ኣለካ። እስከ ኣብ ዝኣረገ ኣይትቀመጥ በልዎ ኣብ ዝሓለፈ ኣይትቀመጥ። ጎይታ ክድግፈካ ተኾይኑ ቀዳማይ ክትገብሮ ዘለካ በልዎ ኣረጊት ዘበለ ዝሓለፈ ኣብኡ በሎ ኣይትቀመጥ በሎ የመን ኢድኩም ሓፋ በሎ ኣብ 2025 በሎ ንዓይ ዘይጠቅም ንዓይ ዘይከውን ንመንግስቲ ኣምላኽ ዘይርብሕ ካብዛ ሰዓት እዚኣ ቆሪፀ ኣለኹ በሎ ካብዛ ሰዓት እዚኣ ኣርሒቐየ ኣለኹ በሎ። እቲ ካልኣይ ተመሳሳለ ነጥቢ ክንሪኦ እንደሊ ኣብ ተመሳሳለ ዓንኬል ኣብ ህይወትና ኣብ ስራሕና ኣብ ስድራና ወለዶና ኣለሊኻ ሰይርካ ምሕላፍ ካብ ተመሳሳለ ዓንኬል ሕዝቦ ዝነጥብ ካብ ተመሳሳለ ዓንኬል ናይ ተፈላለየ ዓይነት ምኽሪ ማለት እዩ ካብ ህይወት ካብ ስራሕ ካብ ስድራ ቤትካ ካብ ወለዶኻ እንታይ ኣለሊኻ ሰይርካ ምሕላፍ
ነጣኹም ዘለኹም በልዎ ካብ ዓሌትካ በልዎ ካብ ህይወትካ በልዎ ካብ ስራሕካ በልዎ ካብ ወለደኻ በልዎ እንክሊል ዘብል በልዎ ዘለኣላሊኻ በልዎ ሴርካ ሕለፍ በልዎ ሎማዓንቲ ሴርካ ክትሓልፍ ኢኻ ሴርካ ክትሓልፍ ኢኻ ሴርክ ክትሓልፍ ኢኺ እግዚአብሔር አምላኽና ኣብ ዘዳግም ኣብ ሆሬብ ከምዚ ዝተዛረበና ኣብ ዝኸረን እዚ እተቐመጥኩም ያእኽለኩም ተመሊስኩም ተጓዓዙ ናብ ከረን ኣሞራውያንን ኣብ ጥቑን ኣብ ዘሎ ኩሉ ናብ ጎልጎልን ናብ ኣኽራን ናብ ቆላን ናብ ደቡብን ናብ ወሰን ባሕርን ናብ ምድሪ ከነዓናውያን ናብ ሊባኖስ ክሳዕ ዓብይ ሩባ ኤፍራጥስ እተው እነሆ እዛ ምድሪ ኣብ ቅድሜኹም ኣንቢረልኩም ኣለኹ እቲ እግዚአብሔር ንበታትኩም ንኣብርሃም ንይስሐቅ ንያዕቆብ ንኣጣት ኣባና እቲ ዝግባእ ሓይሊ ስለ ዝተቐመጠ እዩ ክርስቶስ ኣባና እንታይ ኣቐሚጥ እዩ ሓይሊ ኣቐሚጥ እዩ መለከታዊ ሓይሊ እንታይ ተቐሚጥ እዩ ማለት እዩ ስለዚ ሴርካ ክትሓልፍ ናይ መን ማለት እዩ ንስኻ ምስቲ ኣብ ውሽጥኻ ዘሎ መለኮት ምትሕብባር ጥራይ ዘድልየካ እዚ ወርሒ እዚ ናይ ሂብሩ ወርሒ ቴቤዝ ኢልናያ ነርና እዚ መለከታዊ ስትራቴጂን መለከታዊ ጥበብ ትቕበለሉ ወርሒ ማለት እዩ ኣብዚ ወርሒ እዚ ብናይ እስራኤል ካላንደር እዚ ናይ 18 ጥሪ ብናህና ኣፀዋውዓና 26 ወርሒ ናቶም እዩ እንታይ ኢሎም ዝፅውዕዎ ካብ መለኮታ ዓለም ስትራቴጂን ጥበብን ምቕባል ኢሎም ሓደ ካብቲ ኣገልግሎት ናይቲ ቴቤዝ ወርሒ ማለት እዩ ንሕና ድማ በዚ ሓድሽ ወርሒ ናብ ሓድሽ ምኽፋት በታ ኣብ ውሽጥና ተቐመጠልና መንግስቲ በታ ኣብ ውሽጥና ተቐመጠልና ሓይሊ ሴርካ ናይ ምእታው ኣብ ውሽጥኻ ዘሎ መንፈስ ምትሕብባር ማለት እዩ ኣብ ሓደ ዓንኬል ዘይኮነ ንቅድሚት ምእንቲ ክትጓዓዝ ናብታ ኣምላኽ ቅድሚ ምፍጣር ዓለም ዝመደበልካ ናይ እግዚኣብሔር ኣጀንዳ ምእንቲ ክትከይድ ካብ እንክሊል ካብ ሓደ ሳይክል ክትወፅእ ኣለካ ሓድሽ ዓመት ማለት ተሓጒስካ ብመንፀርቲ መንፈሳዊ ግዝኣትካ መደብ ተቐቢልካ ኢኻ ትኸይድ ማለት እዩ ሓድሽ ዓመት በልዎ ነዳም ዘሎ ነቲ ዝቕፅል ዓመት በልዎ ስራሕ ናይ ምኽፋት ሰዓት ይበልዎ ኣገልግሎት ናይ ምኽፋት እግዚአብሔር ዝሃበካ ግዝኣት ናይ ምእታው ስራሕ ይበልዎ ስለዚ ተመሳሳሊ ዓንኬል ኣብ ህይወትናን ስራሕናን ስድራናን ወለዶናን ኣለሊና ሴርና ክንሓልፍ ሰዓት እዩ ጎይታ ይባረኽ ሎሚ ዝህበኩም ኣብ ባይታ ኸይድኩም ነቲ ንዓኹም ኣብ ሓደ ዓንኬል ዝሓዘኩም ኣሊኹም ከተለልዩ ብመንፅሩ ከዓ ን26 ብዓብዪ ሓይሊ ክትዳለዉ ዘተሓሳስብ መልእኽቲ የኽበኩም ማለት እዩ እግዚአብሔር ይባረኽ ስለዚ ካብ ዓንኬል በልዎ ካብ ተመሳሳሊ ጉዕዞ ካብ ተመሳሳሊ ኣካይዳ ካብ ተመሳሳሊ ህይወት ካብ ተመሳሳሊ ዝኾነ ይኹን ኣብ ሓደ በልዎ ኮለል ዘብል ፍረ ዘይብሉ ኣካይዳ በልዎ ሰይረ ክሓልፍ የበልዎ ሰይረ ክሓልፍ የበልዎ ሰይረ ክሓልፍ የበልዎ እግዚአብሔር ይባረኽ ስለዚ ናብ ሓድሽ እዚ ምስ ኣረጊት 25 ዝተሓሓዝ ነጥቢ 2 ነጥቢ ጠቒሰ ኣለኹ እዚ 2 ነጥቢ ንምንታይ ይጠቕመና ን26 ክንሰግር ከለና እንታይ እዩ ኮለል ዘብል ሓደ ሳይክል ከነለሊ እቲ ቀዳማይካ ኣረጊት ኩሉ ሓድሽ ነገር ክትቅበል ተኾይንካ ነዘን 2 እዚአን ክትፍትሽ ኣለካ ኣብ መደብኩም ኣብ ህይወትኩም ኣብ ቤትኩም ኣብ ስራሕኩም ኣብ ኩሉ ማለት እዩ ኣረጊት ከተለሊ ለኩም ኩሉ ግዜ ናብ ሓደ ዓንኬል ኮለል ዘብለኩም ከዓ ከተለሊ ሎ ንምንታይ እዚ 25 ብውፅኢት ዘይወፃሁ ንምንታይ እዚ 25 ብዝጭበጥ መንገዲ ዘይተጓዓዝኩ ንምንታይ እዚ 25 ናብቲ ተባህለኒ ቦታ ዘይበፃሕኩ ደንጊየ ዶ ቀልጢፈ ዶ ኣብ ትክክል ሰዓተይ በፂሐ ዶ ዝብል ንስኻ እንድሕር ክትግምግም ዘይክኢልካ
ምስ መንፈስ ቅዱስ እንዳዘከረካ ናትካ ድኽመት ናትካ ማንኛው ዓይነት አሰራራሓ ክትዕርዮ ክትጽግኖ ከተስተኻኽሎ ዘለካ ሕጂ ማለት ስትሮንግ ኮይንካ መፍታሽ ከድልየካ ማለት ሓያል ኮይንካ ነቲ ዘለካ መደባት ክትፍትሽ ናትካ ተራዩ እግዚአብሔር ኣነ በዓል ራእይ ክኸውን እግዚአብሔር በዓል ዕላማ ክኸውን ናብ ሓደ ቦታ ክበጽሕ ናብቲ ተባህለኒ ከም ተራ ሰብ ዘይኮነ ናይ እግዚአብሔር ሰብ እየ ካህንን ንጉስን እየ ብምባል መደባትካ ፈትሽካ ናብቲ ዝለዓለ ኣገልግሎት ናብቲ ዝለዓለ ንስኻ ዝተወጸዋዕካሉ ጸጋ ክትኣቱ ክትኩሕኩሕ ኣለካ ነገራትካ ከደቅሰካ የብሉን ክትፍትሽ ኣለካ ሓድሽ ነገር ንምውላድ ማለት እዩ ሓድሽ ነገር ንምጅማር ማለት እዩ ሓድሽ ነገር ንምእታው ማለት እዩ በተመሳሳሊ አካይዳ ክትታለል ይብልጋል በተመሳሳሊ አሰራራህ ክትካይድ ይብልጋል ምስ መንፈስ ክትጓዓዝ ኣለካ ሄኖካ ምስ መንፈስ አምላህ ተጓዒዝ ይብል ኖት መስብ ኖት ምስ ነገራት ምስ ማን ምስ እግዚአብሔር ምስ እግዚአብሔር ዝጓዓዝ ህዝቢ ኣብዚ ዘመን እዚ ተሓይሱ ዝሐልፍ ምስ አምላህ ዝጓዓዝ ተጣሓይሱ ዝሐልፍ አምናይ ተማለ ዝነብር ከጥሕስ አይከልን እዩ ኣብዚ ሓለፈ ዝቕመጥ ክትሕስ አይከልን እዩ ኩነታት ዝድምር ኩነታት ከምዝ እንዲዩ ከባቢ ከምዝ እንዲዩ ኖ ንሕና ካብ ላዕሊና ካበይኻ ካብ ላዕሊኻ ካብ ሰማይኻ መደብካ ካብ ሰማዩ አካይዳኻ ካብ ሰማዩ አሰራራሓኻ ካብ ሰማዩ ኣብ ምድሪ ከምታ ኣብ ሰማይ ዘሎ ክትሰርሖን ከተፈጽሞን እዩ እግዚአብሔር ታሂቡካ ዘሎ ኣብ ውሽጢ ተቐሚጥ ዘሎ መለኮት ሂቡካ ዘሎ ማለት እዩ ጎይታ ይባረክ ኣመኽናይ ኣይከውንን የበሎ ኣመኽናይ ኣይከውንን የበሎ ኣመኽናይ ኣይከውንን የበሎ ካብዚ ሰዓት ጀሚረ በሎ ካብ ሕማቕ ዝኾነ በሎ ኣሰራራሓ በሎ ራእይ ዘይብሉ ዕላማ ዘይብሉ ኣካይዳ በሎ ክወፅእ የበሎ ራእይ ዘይብሉ ህዝቢ ይጠፊ ዕላማ ዘይብሉ ህዝቢ ይጠፍ ስለዚህ ከም ሕብረት ራእይ ለና ከም ውልቅኻ ራእይ ክልወከሉ ራእይ ዘይብሉ ሰብ መግሮም ረሚ ራእይ ዘይብሉ ሰብ ኩነታት ርዩ ምስ ኩነታት ምስ ውሕጅ ዝኸይድ እዩ ንኩነታት ኣይጋፈጥን እዩ ንኩነታት ኣብ ትኽክል ቦትኡ ክስተኻኽል ኣይሰርዕን እዩ ኣብዚ ወርሒ ቲቪ ዝበልናዮ ዝሓለፈ እንታይ ነይሩ ኦርደር ናይ መስርዕን ምስትኽኻልን ሰዓት እዩ ዝብል እዩ ስለዚህ ሓድሽ ዓመት ከኣቱ ከሎ ተስተኻኺልካን ተኣሳሲርካን ኢኻ ትኣቱ መስርዕካ እንታይ ገይርካ ኣዋዲድካን ኣስተኻኺልካን ኢኻ ትኣቱ ባህሪ ተሊ ባህሪ ስራሕ ተሊ ስራሕ ጸጋ ተሊ ጸጋ ኩሉ እንታይ ግበሮ ኣዋድዶ ተዳለው በቲ ናትካ ቦታ ማለት እዩ እግዚአብሔር ነዚ ተዳለው እንታይ ክገብረሎም እዩ ሓድሽ ኣፍ ደገ ክኸፍተሎም እዩ ምክንያቱ ይኩሕኩሕለው ናብ ሓድሽ ቦታ ከኣቱ እንታይ ይገብርለው ይሰርሕለው ማለት እዩ ነጣኹም ዘለኹም በሎ ተዳለው በሎ ኣብ ሓደ ቦታ ኮፍ ኣይትበል በሎ ኣብ ሓደ ቦታ ኮፍ ኣይትበል ነዝተዋሃበካ ዕዮ ገዛ በሎ ቀልጢፍካ ወዲእኻ በሎ ካልዕ ዕዮ ገዛ ሕተት በሎ ካልዕ ዕዮ ገዛ ሕተት በሎ ነጣኹም ዘሎ ቅርብ በሎ እንታይ ዓይነት ዕዮ ገዛ ተዳሊኻ ኣለኻ በሎ ሶኔ ኣብዚ ክመፅእ ኣነ በሎ ኣብ ስራሕ ቀጥታ ከኣትየ በሎ ኣብ ስራሕ ቀጥታ ክትኣትይኻ በሎ ተዳለው በሎ ተዳለው በሎ በዓል ራእይ ይኹን በሎ በዓል ዕላማ ይኹን በሎ በዓል ራእይ ይኹን በሎ በዓል ዕላማ ይኹን በሎ ኣብ ሓደ ቦታ በሎ ደው ኣይትበል በሎ ሕብረት ናይ ራእይ እዩ ሕብረት ናይ ምእካብ ኣይኮነ ሕብረት እንታይ ራእይ እዩ ምክንያቱ ተፈጽመሉ እዩ ኣብ ነፍሲ ወከፍ ጸጋ ስለ ዝተቐመጠ ራእይ እንታይ እዩ ሕብረት እንታይ ዝገብረካ ጋንታ ክትከውን እዩ ዝሕግዘካ ማለት እዩ ሓደ ዓይነት ጸጋ ኣኪቡ ናብ ሓደ ቦታ ክበጽሕ ዝሕግዘካ ማለት እዩ እግዚአብሔር ይባረክ ተዘይ ኮይኑ ዘይትሰርሕ ተኾይንካ ኣብ ኣረጊት ክትቅመጥ ኢኻ ማለት እዩ ጎይታ ይባረክ የማን ኢልኩም ሓፋ በሎ ኣብ ዕንክሊል የኾነ በሎ ኣብ ኣረጊት የኾነ በሎ ጠጠው ኣይብልን እየ ኮፍ ኣይብልን እየ ክጎይ የበሎ ክጎይ የበሎ ንቅድሚት ክጎይ የበሎ ደው ኣይብልን የበሎ እስከ ዕልልታን እግዚአብሔር ይኹን ሃሌሉያ ንሓድሽ በቐጻሊ ምጽማዕ ኣብ 26 ክትገብርዎ ዘለኩም ንሓድሽ ቀጻሊ ምጽማዕ እቲ ልምድኹም እዩ ዝሰብር ማለት እዩ ሳይክል ከተለልዩ ኣለኩም ኣብ ሓደ ተመሳሳሊ ጉዕዞ ቀዳመይቲ ከዓ ኣብ ሕሉፍ ዲኻ ተቐሚጥካ ዘለኻ 25 ክትሓልፋ ከለኻስ 26 እንታይ ሓድሽ ጌርካ ኣለኻ
انت حدش منياتو زين كلتا خي سبركا حدش كتلليو اي تخلينا حدش مللا يلي كل يكون انزل عليه حدش زقرماكم تاوطرينا دا انا للي امبر እግዚአብሔር እጂ ብራናታት ክሰድድዩ መደባት ክለቀቅዩ ዝቅበሎን ዝተዳለወን ከዓ መንፈስ አምላኽ ይዝፈልጦ ማለት እዩ እቲ ዝተዳለወ ካ እንታ ክገብሪ ኣብ መንፈሱ ክኽፈት እዩ ብላዕሊ ይኮነ ከኣትወኩም መንፈስኩም ይዝኽፈት ለተሐድሽ ነገር ታ ይኸውን ይቀባበሎ ማለት እዩ يحلف نقدميت مال እግዚአብሔር ይባረክ ስለዚህ ናሐድሽ እንታ ክትከውን ኣለካ ጽሙቕ ክትከውን ኣለካ ፊልጵ 3:12 እንታይ ኢሉ ኣነ ትንኡ ክኸውን ብክርስቶስ ኢለ ተረኸብኩ ምእንቲ ክረኽቦ ንቅድሚት እደፍእ ኣለኹ ቅድሚ ሕጂ ከም ዝረኸብኩ ቅድሚ ሕጂ ፍጹም ከም ዝኸውንኩ ኣይኮነን ኣሕዋተይ ኣነ ብርእሰይ ከም ዝረኸብኩ ኣይመስለንን ኣሎ ሓደ ነገር ዳ ኣለኒ ኣብ ድሕረይ ዘለኒ ረስዕ ኩነታ ኣብ ቅድመይ ዘሎ ናተመጣጠርኩ ናብቲ ሕንጹፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዕ ኣምላኽ ብክርስቶስ ኢየሱስ እጎይ ኣለኹ ኢሉ ጳውሎስ ብናይ ትማሊ ምግላጽ ብናይ ትማሊ ክብሪ ኣይዛናጋዕኒ ብናይ ትማሊ ዓወት ኣይዛናጋዕኒ ክንገድፎ ዘለና ዝወደቕና የጥራ ኣይኮነን ዓወት ከዛናጋዕናውን ከታልለና የብሉን ትማሊ ዝዓወትካዮ ትማሊ ዝበጻሕካዮ ትማሊ ዝሕጎሰካ ብኡ ወርሒ ትገብር ዓመት ትገብር ታሪኽ ጥራይ ተዘንትን ተኾይንካ ንሓድሽ ከተለልየ ይትኽእልኒ 26 ዝወፅእ ሓድሽ ፋይል ከተለልየ ይትኽእልና بعوات كاون كتزاناقع يهبلك تمالي تتعويتك فينيش وديا تمالي حقوس وديا تمالي فرانيرو ودي لو مخي اتو علالي لو ما انت مالتي سلازي نتدخام تراي كنا نالي تايدا عوتنا وانتاينا نقبرو كزاناقع عنا ابوتو انا نومتو That's why Paulus comes بزلو زخونه زد كمني زخونه زسحابني زخونه زبكيني يكون زبزل انتاي دا نتي قدم حجي بقى زي رخبكو خويني يسمعني انتاي ابصصبح نبحدش اقويل له خويل اي زناغعني يزبزلو ديلي معلتاوي نفس راحيو معلتاوي ناب صلوتي معلتاوي ناب قال املاخيو معلتاوي ناب عبيتيو معلتاوي ناب راي زفصم نراي زطمت مالتي نتي تجمرو قويتا نتي بلانات ذهبوا مدبات ذهبوا ناي حزاب اغلغلوت ذهبوا نعو خبصح ابصصبح انت يغبر يغوي مالتي سلازي راي انتليو الاما انتليو املاحك كم تعب سماي زقمطلك اب لبخ اندحر مصيو نعو يخات غوي مالتي غويتا يبادا زعمت زبلو بحنصات بعلما يزاتو بلو بحنصات براي يزاتو بلو بحنصات بعلما يزاتو بلو بده بمدب يزاتو بلو intentional يزاتو بلو intentional يزاتو سب تشاو نحنا كمتي ابو حزاب تزاناقيخا بوسترات دقيقه كنا نحلف intentional ناتو بمدبنا ناتو بعبي ناي እግዚአብሔር መለከታው ኃይልና ناتو ጎይታ ይባረክ ነጣም ዘሎ መደባት ካጽፊፍ ካበለዋ ነት በኢንቴንሽን ያታቱ በለዋ بمدى بوطن بلوا بوي خاتعت بلوا ناي مጨረሽታ ناي كلت نطبخ الزاربه بو تصلينا دما ناب كل ناب تزقصل مدباتنا حطر زبله قريبنا ينا كن اتوينا እግዚአብሔር ይባረክ እቲ ቀጣሊ ኣብ ሓድሽ ቀጣሊ ዓመት ቸክ እንገብሮ ዘለናኻ ናይ ጸሎትን ዝምድናና ምስ ኣምላኽን ኩሉ ግዜ ክንፍትሽ ይግባእ ጸሎት ዝምድና ምስ ኣምላኽ እንታን ከውን የብልናን ማለት እዩ በሐድሽ ዓመት መደብ ምስ ሓንጸጽና ዝምድናን ጸሎትን ተዘይብልና መደባትና የመንግስት አምላኽ ኣብ መንፈስ እዮም ተቀሚጡ ስለዚህ ክትሪኦም ከተለልዮም ክትቀበሎም አይትኽእልን ነዚህ ስለዝኾነ እቶም ብጾም ብጸሎት በቃል አምላኽ በመንፈስ ምስ መንፈስ አምላኽ ዝምድና ዘለዎ እዮም እንታይ ዝገብሩ ነቲ ናይ አምላኽ ፍቃድን መደባትን ናይ ምቕባል ብቕዓት ዘለዎ ፍቃድን መደብን ናይ አምላኽ ናይ ምቕባል ብቕዓት ኣብ ዝጸናሕካዮ መንገዲ ይኮነን ኣብ ምስ አምላኽ ዘለካ ዝምድና ይምርኮስ እዩ ንእዋኑ ዝኸውን ስራሕ ንእዋኑ ዝኸውን ፍቃዱ ንእዋኑ ዝኸውን መደባት አምላኽ ከተለሊ ምዝምድናን ጸሎትን አምላኽ ከመይ ይርክብ ኣለካ ኣብ ርክብ ተጸኒሕካ ጥራይኻ እዋናዊ ዝኾነ ኣርእስቲ ሒዝካ
ክትሰርሕ ትኽእል ፍቃድን መደብን ኣምላኽ እንታይ ዝገበረ ዘማልአ ማለት እዩ እንድሕር ኣብ ዝኾነ ይኹን ናትካ ጸኒሕካ ኣብቲ ምድራዊ ዝያዳ ክትተሓዝ ትኽእል ኢኻ ማለት እዩ ጎይታ ይባረኽ ስለዚ ነጣኹም ዘሎ ዝምድናን ጸሎትን በልዎ ንስኻ በልዎ ከምዚ ኣብዚ ምድሪ ዝተቐመጥካ ዘይኮነ ከምታ ኣምላኽ ዘቐመጠካ ኣብ ሰማያት ከምኡ ምእንቲ ክትሰርሕ ካብ ኣምላኽ ትቕበለሉ ብርቱዕ ዝምድናን ብርቱዕ ጸሎትን ክትሃንጽ ኣለካ በልዎ ክትሃንጽ ኣለካ በልዎ እስከ ዕለታን እግዚአብሔር ሆነ ሃሌሉያ ከምዚ ህንጻ መቸም ናቱ ዝኸኣለ ምህንድስና ኣለዎ እዚ ስለ ዝኾነ ኣብ ኣምላኽ ትኽክል መደብን ፈቃድን ኣምላኽ ዝቕበል ሰብካ ምስ ኣምላኽ ክውዕል ምስ ኣምላኽ ርክቡ ብርቱዕ ክኸውን ኣሎ ኣብ ምድሪ ክልተ ዓይነት ሰባት እዮም ዘለዉ ናይ ምድሪ ዘፈጽሙን ናይ ሰማይ ዘፈጽሙን ስለዚ እቶም ናይ ምድሪ ዘፈጽሙ ሰባት ምእንቲ ኸይንኸውን ኩሉ ግዜ ምስ ኣምላኽ መንፈስ ኣለሊኻ ፍቃዱ ናይ ምፍጻም ብቕዓት ክህልወና ኣሎ ሰብ ናይ ሰማይ መደብን ፍቃድን እንተተቐበል ነይሩ ብዙሕ ኣንፈቱ መሳሓተ ነይሩ በቲ ናይ ምድሪ በዚ ኸይድ ምስ ከለ በዚ ምስ ተመልሰ በዚ ዝሓሰቦ በዚ ምስ ተመልሰ ምክንያቱ ንስኻ ዝመደብካዮ ብምድርን ሰማይ ዝመደቦ ኣብ ላዕሊ ዝተቐመጠልካ እሞ ከዓ ዓለም ከይተፈጥረ ዝነበረ መደብ ኣብ ኣኻ ማለት እዩ ኣብ ኣኺ ረኺብካዮ ዶ እዚ ኸይረኸብካ ብናይ ምድሪ መደባት እንድሕር ትጎይቱ ውዕል ሃሊኻ ወላ ሓደ ዝፈልጦ የለን ኣብ ምድሪ ጠፊ ስለዚ ንስኻ ቅድሚ ምፍጣር ዓለም ብለና ብኤፌሶን ቅድሚ ምፍጣር ዓለም ኣብ ኣምላኽ ፍሉጥ ኢኻ ዓለም ምስ ተፈጥረት ኣይኮንካ ፍሉጥ ንስኻስ ቅድሚ ምፍጣር ዓለም እንታይ ኣለካ ኣምላኽ ኣጸቢቑ ይፈልጠካ እዩ መደባት እውን ስላኻ ኣለዎ ንዓኻ ዘቐመጦ መደባት ኣለዎ ከም በልዎ እንታኹም ተልሕሾኽ በልዎ ኣምላኽ ኣቦኻ በልዎ ዘቐመጦ መደባት ፈቃዱ ኣባኻ ረኺብካዮ ዶ ሕጂ ቁርብ ለበል ናይ ክርስትናና ኣብዚ ዘለናዮ ዘመን ክውስኽ ኣገዳሲ ምክንያቱ ዓለም ትርእይዋ በቲ ናታ መንገዲ ብዙሕ እዩ ናይ ሰማይ ግን ኣይቀያየርን እዩ ኣምላኽ እንታይ ኣይኮነን ኣይለዋወጥን እዩ መደባትካ ቅድሚ ምፍጣር ዓለም ዝነበረ ከምኡ እዩ ዘሎ ናይ መጨረሻ ሓምሸይቲ ነጥቢ ስምካን ብራና ንብሎ ወይ ድማ መጽሓፍካን ናይታ ስም ቦታን ምርዳእ ኣገዳሲ እዩ ስኻ መን ኢኻ ኣብ ኣምላኽ ስምካ ማለት ሕጂ ሚካኤል ገሬንኪኤል ገለ ይኮነን ስምካ እታ ኣብ ኣምላኽ ቅድሚ ምፍጣር ዓለም ኣምላኽ ንዓኻ ብስምካ ፈልጠካ እዩ ብስመይ ይፀዋዓኒ ዝብል ብስምካ ፀዋዕኩኻ ምክንያቱ ስምካ እንታይ ይፈልጦ እዩ ስምካ ከዓ ምስኡ ዝተሓሓዝ ብራና ኣለዎ ምስኡ ዝተሓሓዝ ስራሕ ኣለዎ ምስኡ ዝተሓሓዝ ከዓ ቦታ ኣለዎ ስለዚ ኣዲስ ኪዳን ክትኣቱ ከለኻ ስምካን ስራሕካን ክትፈልጥ ኣለካ ሓፋሽ ኣይትኹን ቦታኻ ክትፈልጥ ኣለካ ቦታ ማለት መንበር ብጣዕሚ ኣብ ሰማይ ዝብለኩም ዘሎ ሕብረት ብመንፈስ ትንቢት ብመንፈስ ኣገልግሎት ብዝተፈላለየ ኣምላኽ ብዝረድኦ ደስቲኒ ብፍላይ ዝግደስ ማሕበር ተኮይኑ ደስቲኒ ናይ ሰባት ምኽፋት ይከኣል እዩ ማለት እዩ እቲ ደስቲኒ ናይ ሰባት እንታይ ይገብር እዩ በዚ ምድሪ ዘሎ ሆ ዘይኮነ በቲ ናይ ሰማይ ዝተቐመጠሉ ደስቲኒ ክኽፈት ከሎ ሰብ እንታይ ዝኸውን ማለት እዩ ኣምላኽ ዝበሎ ከፈጽም ይኽእል እዩ ንኣብነት ጳውሎስ ኢብን ኣብ ብሉይ ኪዳን ተኺድና ንኣብርሃም እግዚኣብሔር ምስ መጾ እንታይ ኢልዎ ናብቲ ኣነ ዘርእየካ ውፃእ ኢሉ ናበይ ናብቲ ኣነ ዘርእየካ ናብቲ ንስኻ ትርእዮ ኣይኮነን ንሕና ናይ ኣምላኽ ህዝቢ እንድሕር ኮይንና መደባትና ናብቲ ኣምላኽ ዘርአየና እምበር መደባትና ኣዋሕሊልና ናብቲ ንሕና እንደልየ ትምኒት ኣይኮነን ከም ዘሎ እዚ ምስ መደብ ኣምላኽ ዝተኣሳሰር ኣይኮነን ናብቲ ኣምላኽ ዘርአየካ ኢኻ መደባት እንታይ ትገብር ትወስድ ዘርአየካ ኣምላኽ እንታይ ዝገበረካ ዘርአየካ መደባት እምበር ስጋ ናቱ ትምኒት ኣለዎ ስድራ ቤት ናቶም ሓሳብ ኣለዎ ከተማ ናቱ ሓሳብ ኣለዎ ሰማይ ከዓ ናቱ ሓሳብ ኣለዎ
እግዚአብሔር ከአናቱ መደብ አለው ናቱ ዕላማ አለው ስለዚህ አምላኽ ናብ ዝረአየካ ክትከይድን ንስኻ ናብ ዝረአኻዮ ክትከይድን ሰማይ ምድርን እዩ አይራኸብን እዩ ስለዚህ ንስኻ ከም ሰብ ትሕንፅፆን አምላኽ ከዓ ጌና ምሕንፃፅ አይድልየን እዩ ከይተወለድካ ሓንፂፁ ንዓኻ ዘቐመጦን ከይተንከፍካዮ ትኸውን ትኽእል ኢኻ ማለት ዳስዋይ እግዚአብሔር ዝሃበካ ናይ ስራሕ ፅሑፍ እግዚአብሔር ዝሃበካ ቦታ ናይ ምልላይ ናይ ውልቅኻ ስም ምፍላጥ ኣገዳሲ እዩ ተዘይ ኮይኑ ዓመት ኣብ ሓደ ሳይክል ኢኻ ትኸይድ ማለት እዩ ጸላያይ ዲኻ ንኣብነት ነቢይ ዲኻ ንኣብነት ሃገራዊ ጸሎት እዩ ዝወሃበካ ከተማዊ እዩ ዝወሃበካ ብገለገለ ኣብነት ጎይታ ዝሃበና ኣብ ውሽጥና ብዝመጽእ ውህበት ጥራይ ግን ከይመስለኩም ውህበት ጸጋይ ውህበት ታይ ጸጋይ ውህበት ጥራይ ከይመስለኩም ማለት ጎይታ ይባረክ ዳስዋይ ኤፌሶን ተሪኢኹሞ ምዕራፍ 1 እንታይ ይብል ከምቲ ብኡ ዝመደቦ ስምሮት እዩ ዝብል ብመደብ ጥራይ ዝዛረብ ኣብ ኤፌሶን ምዕራፍ 1 ሓደ ካብታት ተስምሩላ ማለት እዩ ነቲ ምስጢር ፈቃዱ እናፍለጠና ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎ ኣብ ምድሪ ኣብ ክርስቶስ ምእንቲ ክትቕለል ብኩሉ ጥበብን ብኩሉ ኣእምሮ ነፀግኡ ኣባና ኣውሓዞ ንሕና ቀደም ብክርስቶስ ተስፋ ዝገበርና ንውዳሴ ክብሪ ምእንቲ ክንከውን ንሕና በቲ ኩሉ ከምቲ ምኽሪ ፈቃዱ ብሓሳቡ ዝገበረ ቀደም እተመደብና እዩ ዝብል እንታይ ብሓሳቡ ዝገብር ቀደም እተመደብና ነቲ ዕድል ርስቲ ብኡ ረኸብናዮ ንስኻትኩም ብኡ ቃል ሓቂ ናይ ምድሓንኩም ወንጌል ምስ ሰማዕኩም ብኡ ምስ ኣቦንኩም ብናይ ተስፋ መንፈስ ተሓተምኩም ንሱን ምድሓን ጥሪትን ውድሰ ክብሩን ዕርቡን ርስትና እዩ ስለዚ ኸ ኣነ እታ ብጎይታና ኢየሱስ ኣባኻትኩም ዘላ እምነትን ንኹሎም ቅዱሳን ዘለኩም ፍቕሪ ምስ ሰማዕኩሉ ብጸሎት እናዘከርክኹም ከየብከርኩ ስለኹም ኣመስግን ኣለኹ ኣምላኽ ጎይታና ኢየሱስ ክርስቶስ ኢሉ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላፅን ምእንቲ ክበኩም ንምንታይ ነቲ ንሱ ዝመደቦ ነቲ ንስኻ ትልል ይኮነን ምግላፅን ፍልጠትን ዝበካ ነቲ ንሱ ዝመደቦ መንፈስ ፍልጠትን መንፈስ ጥበብን ምግላፅን ይበካ ነይናይ ነቲ ንስኻ ዝመደብካዮ ደኣ ምስጢር ምሳኻኒ ዘሎ ናትካ ሓሳብን ናትካ መደብን ምስጢሩ ምስ መን እዩ ዘሎ ምሳኻ እዩ ዘሎ መደብን ስራሕን ካብ ኣምላኽ ተተቐቢልካ ግን ምስ መን እዩ ዘሎ እቲ ምስጢር ምስ ኣምላኽ እዩ ስለዚ መንፈስ ጥበብን ምግላፅን የድልየካ ምክንያቱም መደብ ናይ መን ኢኻ ክትፈፅም ናይ ኣምላኽ ኢኻ ክትፈፅም ናትካ መደብ ግን ንስኻ ጥራይ ኢኻ ትፈልጦ ዳስዋይ ንዓኻ ክንሰግድ ኣይንኽእል ኢና ምክንያቱም ብመንፈስ ከይትለቀልና ክኸውን ኣይክእልን መደብ ናይ ሰብ ናቱ እዩ ልቢ ሰብ ጎራሕን እንታይን እዩ ሕሱሙን እንታይ ማለት እዩ ብኔጌቲቭ ኣይኮነን እንድሕር ሰብ ክረኽቦ ኣይክእልን እዩ ማለት እዩ ብኔጌቲቭ ኣይኮነን ክሓብኣሉ ይኽእል እዩ ወይ ከዓ ንኣምላኽ ክጥቀመሉ ይኽእል እዩ ማለት እዩ ምክንያቱ ኩሉ ካብይ ዝፍልፍል ካብ ልቢ ዝፍልፍል ማለት እዩ ስለዚ ካብ ኣምላኽ ንኽትቀበል እንታይ የድልየካ ምግላፅ የድልየካ ጥበብ የድልየካ ንምንታይ ክትፍፅም መደቡ ክትፍፅም መደብካ ክትፍፅም ወላ ሓደ መደብኩም ፈፅሙ ዝብል ኣብ መጽሓፍ ቅዱስ የለን ንሕና ኢና መደብና ነዋድድ እምበር መደብኩም ፈፅሙ ምግላፅካ ክበኩም እየ ዝብል ኣብ መጽሓፍ ቅዱስ የለን እዚ ትክሊር ይርዳእኩም ደሎ ሎሚ ሓድሽ ዓመት በሎ መደብ ኣምላኽ ክቕበል የበሎ ፍቓድ ኣምላኽ ክቕበል የበሎ ናይ ኣምላኽ መደብ ክቕበል የበሎ እግዚአብሔር ይባረክ ነጣም ደሎ እምበር ካብ ሰዓት ጀሚርካ መደብ ኣምላኽ ንኽትቀበል መደቡ ከተፈጽም ትጉህ ክትከውን ኣለካ ምስ መንፈስ በሎ ርክብ ክህልወካ ኣለዎ በሎ ምስ መንፈስ ቅዱስ በሎ ርክብ ክህልወካ ኣለዎ መንፈስ ቅዱስ በሎ ካብ ኣረጊታ ውፅኡ በሎ ናብ ሓድሽ ከእትወካ እዩ ኣብ ሓድሽ ከዓ በሎ መደቡ ክትቀበል ኢኻ ነቲ መደቡ ከዓ ዘፈጽም በሎ ጸጋ ኣምላኽ ምሳኻ ኣሎ በሎ ሓይላ ኣምላኽ ምሳኻ ኣሎ በሎ እስካ ዕልልታን እግዚአብሔር ሆነ ሃሌሉያ ጌታ ይባረክ ስለዚህ 26 ብሕብረት ዓመተ ብዙሕ ፍረ ዝብል ቃል ተዋሂብና ለና እግዚአብሔር ይባረክ እዚ ዓመት እዚ ድማ ብምኽንያት እዚ
ዓመተ ብዙሕ ፍረ ነፍስ ወከፍና ክኸውን እዩ እስኪ ዝኣመነ ኣሜን ይበል ዓመተ ብዙሕ ፍረ ክኸውን እዩ ሎሚ እግዚአብሔር ኣብ ዝሃበኩም መደብ ዓመተ ብዙሕ ፍረ ክኸውን እዩ እግዚአብሔር ኣብ ዝሃበኩም ስራሕ ዓመተ ብዙሕ ፍረ ክኸውን እዩ እግዚአብሔር ዝሃበኩም ኣገልግሎት ዓመተ ብዙሕ ፍረ ክኸውን እዩ ጎይታ ሎማዓንቲ ክኸፍተ እዩ ሎማዓንቲ ክኸፍተ እዩ ነዚ ሕብረት ክኸፈት እዩ ንውልቅና ክኸፈት እዩ ንስራሕና ክኸፈት እዩ ንኣገልግሎትና ክኸፈት እዩ ንኹሉ ንተመደበ ናይ ኣምላክ ክኸፈት እዩ ሎሚ ብውልቅና እግዚአብሔር ኣብ ቤትና ክኸፍተ እዩ ኣብ ሓደርና ክኸፍተ እዩ ኣብ ስራሕና ክኸፍተ እዩ ኣብ ኣገልግሎትና ክኸፍተ እዩ ዝኣመነ ኣሜን ይበል ዝኣመነ ኣሜን ይበል ሎሚ ናይ መኽፋት መዓልቲ እዩ ፍረ ክትፈሪ ኢኻ ፍረኻ ነባሪ ክኸውን እዩ ብዙሕ ፍረ ክትፈሪ ኢኻ ብዙሕ ፍረ ክትፈሪ ኢኻ ዝኣመነ ኣሜን ይበል ዝኣመነ ኣሜን ይበል ናይ ምፍራይ ዓመት ይበሉ ናይ ምፍራይ ዓመት በሉ ናይ ምፍራይ ዓመት በሉ ናይ ምፍራይ ዓመት በሉ እስኪ ዝኣመነ ኣሜን ይበል ካብ ዘለና ሓፍ ክንብሊና ሎማ ዓመት በሉ ናይ ምፍራይ ዓመት እዩ ሎማ ዓመት በሉ ናይ ምፍራይ ዓመት ይበሉ ናይ ምብዛሕ ዓመት ይበሉ ኢየሱስ በሉ እስኪ ሃሌሉያ ሎማ ዓንቲ በሉ ናይ ምፍራይ ዓመት ይበሉ ናይ ምፍራይ ዓመት ይበሉ ናይ ምፍራይ ዓመት ይበሉ ናይ ምፍራይ ዓመት ይበሉ أجوهم حي تبرتعك እግዚአብሔር لمعت ግን ከፊቱ ናብ حدش مدرك كاتوكاي ናብ حدش مدرك كاتوكاي ናብ حدش مدرك كاتوكاي ናብ حدش عبدك كاتوكاي زامن امين يبل زامن امين يبل زامن امين يبل يمن يركم حفا بلا اجهم هللويا قويتا خمزي بلن الله هللويا لما انت بزح دقيقات كخفتيو እግዚአብሔር ደጌታት ክኸፍትዮ ደጌታት ክኸፍትዮ ደጌታት በረኸት ክኸፍትዮ ደጌታት ኃይል ክኸፍትዮ ደጌታት ስራሕ ክኸፍትዮ ሎሚ ቅብኣት ክፈስስዮ ኃይል ክፈስስዮ ቅብኣት ክፈስስዮ ፓወር ክፈስስዮ ኦ ራፓፓፓፓፓፓ ሪፓ ካታላባታ ንሓደ ዳው ጸሊ ንሓምሽተ ንኽልተ ዳው ጸሊ ብልሳና ሪፓ ካታላባታ لما عت عندنا نسر ولا يزوج الله عندنا نسر فلا هالليا أو بغناف نلعلق توتيها بغناف نلعلق توتيها ريكا تولا باتا شبان تسيما هتا إيه ربا با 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 أنت نونني مش ده أجهم أنا ما أتكم حفا بالهللويا ريكاتو ساكاتا لبعاتو رباندا ليبانتا سيكاتا لبعاتو دينا باندا ريكاتو لبعاتا دينا معاتا شبانتا سيكاتو لبعاتا دينا باندا إيرا با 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 شبا با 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 ريبا با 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 مساخوتي كفت بالله هللويا يكفت بالله دقيقات يكفت عمت بزح فرنا وجالنا عمت بزح فرنا وجالنا مدرج سفن فره حجرة شفن فره أحجر شفن فره علام شفن فره لومي يكفت لومي يكفت لومي يكفت لومي يكفت لومي أبزح حسكم وكذابيت ألقى غبري أوجلهم مع أنت عمت بزح فره أمسرحك عمت بزح فره أبيتك عمت بزح فره ليبانا مانتوسي هنا نا نا ناسي أبيت እግዚአብሔር كروميخا كرومي سرحك بيت እግዚአብሔር كنتاي كروميخا كرومي سرحك بيت እግዚአብሔር كنتاي كروميخا كرومي سرحك سرحك قرومي وسرحك قرومي وسرحك قرومي وسرحك أبيت እግዚአብሔር كنتي قرومي خا قرومي
እግዚአብሔር ክንደይ ግሩም ኢኻ ግሩም እዩ ስራሕካ ግሩም እዩ ስራሕካ ግሩም እዩ ስራሕካ የማን ኢልኩም ሓፋ ብሎ ሃሌሉያ ዓመተ 26 በለው ዓመተ 2026 ዓመተ ብዙሕ ፍረ ይበለው ዓመተ ብዙሕ ፍረ እዩ ዓመተ ምትእኻብ ይበለው ዓመተ ምትእኻብ ይበለው ዓመተ ብዙሕ ፍረ ይበለው ዓመተ ብዙሕ ፍረ ይበለው ኣብ ህይወተይ ይበለው ኣብ ስራሐይ ይበለው ኣብ ኣገልግሎተይ ይበለው ኣብ ኩሉ ዝተንከፈ በለው ናይ ምፍራይ ዓመት ይበለው ናይ ምፍራይ ዓመት ይበለው ናይ ምፍራይ ዓመት እዩ ናይ ምፍራይ ዓመት እዩ ናይ ምፍራይ ዓመት እዩ ናይ ምፍራይ ዓመት እዩ እስኪ ዛመና ኣሜን ይበል ናይ ምፍራይ ዓመት ይትበል ኣሜን ይበል ናይ ምፍራይ ዓመት ይትበል ኣሜን ይበል ዕልልታ ንእግዚአብሔር ዕልልታ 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 አቤት እግዚአብሔር ክንደይ ግሩም ኢኻ ግሩም እዩ ስራሕካ አቤት እግዚአብሔር ክንደይ ግሩም ኢኻ ኢየሱስ ጎይታ አሜን እስክና አምላክ ድምቅ ድበል ዕልልታ ሃሌሉያ ስም እግዚአብሔር ይባረክ አሜን ኢየሱስ ክርስቶስ ጎይታይ እስከ አንሳ ኢማናይትኩም ሓፋ ብልዎ እግዚአብሔር በሉ እግዚአብሔር በሉ አሳጊርኒ በሉ ናፍራአቲኒ በሉ አሳጊርኒ በሉ እስኪ ተሳጊሬ በሉ ናም ናይ ፍራ ዓመት በሉ ተሳጊሬ በሉ نعمل أخدم أخدم العلة هاليلويا كبرن إكسيابير يقول فقرا عمل خبز لكم وخوف كتب لكم نقرب دقائق ودينا إنا كرمنا بتي محدش عمل تباهي الاسترالو ناي كرسينا حنباشا جزي محلافنا إخواتنا أقل قلتي كاب مأزر سماي تلفزيون ملأختن حبريتان حيزم متي مالو نحمش دقيقة أبز متي يوم تملأخت خوبنا أم كبرن إكسيابير يقول اسكي بممصام اسكنا عمل كبرها أبو هاليلويا ويلكم እግዚአብሔር ይመስገን አቤት ክትጽብቁ አቤት ደስ ክትብሉ አቤት መንፈስ ዘሎ ዝገዛ እግዚአብሔር ይመስገን ሐሙሽ ደቂቅ ተዋሂባህን ነበር ብዙሕ ተዛረብኩ አፖስትል እግዚአብሔር ይባርክ በጣም ተጻቢቡ ኮለ ጊዜ ይሂብና ስለ ሁሉ ነገር እግዚአብሔር ይባርክ أزيد عن تمرتي أنا نايفر عمتي نايفر عمتي تقبلي له إجزابير المسكين نمال بات عن توي حونا زمارسي صبغ في الشغطة لك كايلوه أنا خانت هيله صبغ في الشغطة هي بات سدد سبيت الله تويله سلا راح يمسك كلهم كبرها أبوه كابزن لعلي حفتنا صبغ غير أنت زيت فانو في الشغاي مذلنا أقل قلت نفرطينا زي كبرها بون إجزابير سريرها الحفتنا إجزابير المسكين سلا كلهم أنستا أقل قلتي إجزابير كبري وسد لومي ممتينا بحبرة وانجيلاوين أبيات كريستيانات أب إثيوبيا زلوينا وكيلنا مزينا السخانة مأزر سماي نيشي حبريتا خنهب متشم مأزر سماي زي فلتا سبالو إلي قمتني بقى كلها هنا تتكيمنا سبيشالها مساعة وسيخة زلا راديو سلامنا أو تدرنا مع رخن ديتا قيمانا نين فلتينا إجزابير مسكن معذر سماي كابت جمرت شعات عامت غيرا أبز شعات عامت جن ناي معص أو عفافيت بتيحة حجوكا إجزابير ردينا أم مردأنا إن أنا باخم مز حلفنا يو كي تعصب بزح صلواتن بزح تعارين غنينا إجزابير كان حزب كله بحد فيسكا أتسيو صبور ردي إن إجزابير مسكن سلازي حموش دقيق سلازي بنبر مسكرنا تحيزي متينيرة تحبريتنا لو ممتينا نفس وكفسد ناي بارتنرشيب ورقت كن عدلين معنا متينا متشم عبدي سابا أما حالت حنتبون زي ست سبيل حنتبون كن دايبة حلا أبقى زاوتنا أنا سميت يزول لغو سوساغر شبه حلا سلازي أورحي
ሓንቲ መዓልቲ ናይ ቡንኩም ንማእዘር ሰማይ ወፍዩ ክንብል ኢና መፂና እዚኣ ከዓ 50 ናቕፋ ንወርሒ ብውሕዱ ማለት እዩ ንማእዘር ሰማይ ክትውፍይዋ ነቲ ኣብ ውሽጢ ዓዲ ኮይኑ ኣብ ጎደናታት ወንጌል ክንሰብከሉ ዘይከኣልና ህዝብና ወንጌል ክንሰብከሉ 50 ናቕፋ ንወርሒ ካብኡ ንላዕሊ ኣይፍቀድን ማለት ኣይኮነን 1 ሚልዮን እውን ፍቀድ እዩ ስለዚ ኩላሃና ነዛ ኣገልግሎት እዚ ዕዮና ክንህብ እታ ካልአይቲ ከዓ ማእዘር ሰማይ ናይ ኩለን ኣብያተ ክርስቲያናት ብክርስቶስ ኢየሱስ ምድሓን ዝኣምና እዩ ስለዚ እዛ ወረቐት እዚኣ ክንህበኩም ከለና ኣብ ባይብልኩም ከተቐምጥዋ እሞ ኩሉ ግዜ ከዓ ስለ ማእዘር ሰማይን ስለቲ ዝሓልፍ መደባትን ክትፅልዩ ካልኣይ ድማ መንእሰያት ብዙሓት ትርኢ ኣለኹ እቲ ኣፍ ደገ ንዓኻትኩም ክፉት እዩ ማእዘር ሰማይ ብቅዋም ዋላ ትምራሕ እንተኾነት ኣብቲ ማእዘር ሰማይ መፂኹም ከተገልግሉ ኣፍ ደገ ክፉት እዩ ዘመርትና ምፁ ዘምሩ ንህዝብኹም ኣገልግሉ ኣዴታት ምፃእ ንህዝብኽን ኣገልግላ እቲ ኣፍ ደገ ንኩሉ ሰብ ክፉት እዩ ስለዚ እግዚኣብሔር ይመስገን ስለዘን ሰለስተ ነገር ኢና መፂና እቲ ሓንቲ ገንዘብ ክንእክብ እታ ካልኣይ ከዓ ናትኩም ምዃኑ ክንነግር መፂኹም ኣገልግልዎ ህዝብኹም ኣብ ምንታይ ኩነታት ከም ዘሎ ትፈልጥዎ ኢኹም ስለዚ መፂኹም ንህዝብኹም ብቃል ንህዝበይ ይበቅዕ ብዝበልኩሞ ነገር መንእሰያት ብፍላይ ናይ ደቂ ኣንስትዮ ጉጅለ ተለኽን በዚ ክፍተት ኣለና ናይ መንእሰያት ፖድካስት ተዳልው ሰባት ክትህልው ትኽእሉ ኢኹም ካልእ ተዳልው መፂኹም ንህዝብኹም ኣገልግሉ ስለዚ እዚኣ ሎሚ ክልተ ወረቐት ክንዕድል ኢና እታ ሓንቲ ታንእሽተይ ምሳና ሒዝናያ ንምለስ እያ እንታይ ትብል ሙሉእ ሽም ቤተ ክርስቲያን መብፅዓና ኣትወሉን ቴሌፎንናን እያ እታ መብፅዓና ናይ ወርሒ ኣትፅሓፍ ኣብዚ ዝኽእል ዘበለ ግን ገሊኦም ከምዚ ኣቐዲምና ስለ ዝጀመርናዮ ናይ 5 ዓመት ዝዓፀውልና ኣለዉ ናይ ዓመት ዝዓፀውልና ኣለዉ እዚ ንኩሉ ነቲ ዕዮ እዩ መቸም ኣገልገልቲ ሃቡና ይንብልን ኢና ሃቡ ግን ንብል ኢና ስለዚ ማእዘር ሰማይ ክትህቡ እተባባዓኩም እዚኣ ከማ ልክዕ ምስ ተፃሕፈት ብድሕሪት ናይ ቴሌግራም ቁፅሪ ኣለሃና እተን ረሲት ደእተቁመን ኣብዚኣ ቴሌግራም እዚኣ ክትሰዱልና ድማ ንሓተኩም ስለዚ እግዚኣብሔር ይባርኽኩም 5 ደቂቃ ይሕሊፈያ ኣለኹ ተረዲእን ኣሎ ሶሪ እዚኣ እቲ ሓበሬትና ዲያቆናት ተቐቢሎም ከዝርዎን እዮም ክሳዕቲ ካልእ ፕሮግራም ዝግበር እሰን ክትመልእዎን ኢኹም 50 ናቕፋት 50 ብር ተበልኩ 50 ብር ጥራይ ኣይኮነን ዓቕሙኹም ብርክት ዝበለ ተኮይኑ ከዓ ኣበርክት ኣቢልኩም ንህዝብኹም ኣገልግሉ እግዚኣብሔር ይባርኽኩም ሽምካ ደይትነግሮም ኢልን እሞ ሽመይ ቴድሮስ እዩ ዝበሃል ኣብ ማእዘር ሰማይ ኣካየድ ስራሐ ጎይታ ይባርኽኩም ክብርና ኣምላኽና ይኹን ከመይ ፀኒሕኩም ኦረዲ ትዝበሃል ተዳሓወይሉ ወይ ኣነ ሰላም ኢለኩም ጥራይ ክወርድ ክብርና ኣምላኽና ይኹን መብዛሕትኹም ኣብዚ መንእሰያት ኢኹም ሓንቲ መልእኽቲ ክህበኩም ንእግረ መንገዲ ስለ ማእዘር ሰማይ ክትፅልዩን ዝኸኣልኩሞ ክተበርክቱን ጥራይ ዘይኮነ ኣብቲ ቻነል ኣቲኹም ከዓ ላይክን ሳብስክራይብን ክትገብሩ ከለኹም ከዓ እቲ ቻነል ዝበለፀ ብናትኩም ሓገዝ ይሕገዝ እዩ ማለት እዩ ካልኣይ እንታይ እዚኣ ኣብ ከምኡ ናይ መብዛሕትና ድኻም ስለ ዝኾነ ኣብኡ ጥራይ ዘይኮነ ንባዕሉ በዚ ቸርቺ ኦንላይን ዝመሓላለፍ መብዛሕትኡ ክሪኦ ከለኹ እቲ ቁፅርኹም ብዙሓት ኢኹም ኣብኡ ግን ላይክ ትገብሩ ሼር ትገብሩ ኮመንት ትፅሕፉ ግን ውሕዳት ኢኹም እዚ ኣብ ኩልና ዘሎ ድኻም እዩ ኣባኻትኩም ጥራይ ዘይኮነስ ኣብ ኩልና ዘሎ ድኻም እዩ ስለዚ ከምኡ ገጊርና ነቲ መንፈሳዊ ቻነላትና ነገልግልትናን ከዓ እንታይ ንግበሮም ሓይሊ ንሃቦም ጎይታ ይባርኮም ክብርና ኣምላኽ ይኹን ኢየሱስ ክርስቶስ ጎይታ ኣሜን እስክና ኣምላኽ ስለ ኣሕዋትና ስለዛ ቻነል እዚኣ ክብሪ ሃብዎ ሃሌሉያ ኢየሱስ ጎይታ ኣሜን ኣምላኽና ሰናይ ስም እግዚኣብሔር ኣምላኽ ይባረኽ እስካዕቲ ብማሕበር ተዳልዩ ዘሎ ናይ ቁርሲ መደብ ስጋዓ ዝዳሎ ሓንቲ ንእሽተይ ፅሑፍቲ ከንብቤ ኩላትኩም ብፅሞና ስምዑኒ ብፍላይ ከዓ ኣጋይሽ ዝመፀኹም ሎም መዓንቲ እንድሕር ኣለኹም ንእሽተይ ሓፃር ፅሕፍቲ ብዛዕባ ራእይ ቤተ ክርስቲያን ብዛዕባ ኣገልግሎት ቤተ ክርስቲያን ህይወት ክርስቶስ
ዓለም ለኻዊ ቤተ ክርስቲያን እተላሊ ንእሽተይ ጽሑፍ ከንብበ 226 ዓመተ ብዙሕ ፍረ በዓል ራእይ ሐዋርያ ዘወንጌል ራእይና ብቑዕ ወለዶን ፍጥረትን ንመንግስቲ ኣምላኽ ምድላው ብቑዕ ማለት ኣብ ህይወት ካህናዊ መንግስታዊ ኣመራርሓ ንኩሉ ፍጥረት ዘማእከለ እዩ ገለ ካብ ኣገልግሎት ራእይና ንምጥቃስ ቀዳማይ ኣብ ኣገልግሎታት ትምህርቲ ቤት ትምህርቲ ህይወት ብቑዕ ህይወት ንምድላው ቤት ትምህርቲ ሚኒስትሪ ንኣገልግሎት ንምድላው ማእከል ስልጠና መሪሕነት ብቑሕ ኣመራርሓ ንምድላው ካልኣይ ኣብ ኣገልግሎት ምህናፅ ኣብ ፈውሲ ሓይሊ ምንጋፍ ኣብ ኣገልግሎት ምኽርን ምርዳእ ዕርቂ ትንቢት ምርሒት መሃብ ኣብ ስራሕ ቢዝነስ ንዝሰርሑ ምኽርን ምርሒትን ፍልጠትን መሃብ ሳልሳይ ኣብ ኣገልግሎት ሐዋርያት ተኸላ ማሕበራት ተኸላ መንግስታዊ ትካላትን ቤተ ክርስቲያን ህይወት ክርስቶስ ንኹለን ሃገራት ዘለና መደባት ሰንበትን ሐሙስን ኩሉ ግዜ ሰንበት ካብ 10 ንግሆ ዝጅምር ናይ ኣምልኾ ቃል ኣገልግሎት ኩሉ ግዜ ሐሙስ ካብ 10 ንግሆ ዝጅምር ናይ ጸሎት ናይ ፈውሲ ናይ ምንጋፍ ኣገልግሎት መሻርክቲ ዝረአን ኣገልግሎትን ኮይና ንምግልጋል በዚ ቁጥሪ ቴሌፎን ክንምዝገብ ንኽእል ኢና ቁጥሪ ቴሌፎናት 09 752 0911 0942 13 0502 0961 68771 0984 48 41 እስክና ኣምላኽ ክብሪ ሃቦ ሃሌሉያ ኢየሱስ ጎይታ ኣሜን ብፍላይ ኣጋይሽ እንተለኹም ንዓኹም ዘመልከተ እዩ ብዛዕባ ሌላ ማሕበርና ኣብተን ናይ ትምህርቲ ዝበልክዎን ኦልሬዲ ኮሌጅ ህይወት ክርስቶስ ይጅምር ናይ ኮሌጅ ትምህርቲ ናይ ክራይስት ላይፍ ክጅምር ስለ ዝኾነ ስለዚ እቶም ክትመሃሩ ድሌት ዘለኩም ብፍላይ ከዓ ኣጋይሽ ይርኢ ኣለኹ ካብ እቲ መለክዒ ናይቲ ትምህርቲ ወደ መዝሙር ዝወደአ ትምህርቲ ድሕነት ወዲኡ ወደ መዝሙር ዝወደአ ጥራይና ንቕበል እቲ መለክዒ ማለት እዩ ቅድሚ እዩ ዘሎ ስለዚ ፍቅድ እቲ ሲስተም ማለት ስለዚ ወደ መዝሙር ዝወዳእኹም ድሕር ኣለኹም ብፍላይ ከዓ ነቲ ኮሌጅ ክትመሃሩ ትደልዩ ኣብ ልብኹም ድሌት ዘለኩም ኣብ ደገ ኣገልገልቲ ክፀንሐኹም እዮም ክትመዝገቡ ትኽእሉ ኢኹም ክብሪ ንኣምላኽ ይኹን ኢየሱስ ክርስቶስ ጎይታ ኣሜን ንኣምላኽ ክብሪ ሃቦ ሃሌሉያ ዲያቆናት እቲ ተዳልዩ ዘሎ ሒዝኩም ንቕድሚት ክትመፁ ኢኹም ክብሪ ንኣምላኽ ይኹን እስኪ ኢየሱስ ክርስቶስ ጎይታ ይበሉ እስኪ ኢየሱስ ጎይታ ይበሉ ኣምላኽና ሰናይ የማና ኢድኩም ሓንሳእ ሓፍ ኣብልዎ ነዚ ሕብስቲ ክንባር ኮይና ብኡ ድማ ዲያቆናት ክዕድሉና እዮም ጎይታ ነዚ ማኣዲ ነዚ ሕብስቲ ነዚ ቁርሲ ብስምካ ንባርኾ ኣለና ብሽም ኢየሱስ ክርስቶስ ነዚ መኽፈት ሓድሽ ዓመት ዝኸውን እግዚኣብሔር ዝተዳለወ ሎማዓንቲ ብስምካ ንባርኾ ኣለና ብሽም ኢየሱስ ክርስቶስ ብሩኽ ይኹን ክብርን እግዚኣብሔር ይኹን ኣብ ዘለና ያኽለና ዲያቆናት ክዕድሉና እዮም
መቼ ረሳው መች ዘነጋው ሁሉንም አስታውሳለሁ ከሕፃንነቴ ጀምሮ ስትመራኝ ማዳንህን አይቻለሁ እጆቼን ላንሳ ላክብር ምስጋናዬ ተቀበለው ብቻውን ታምር የሚያደርግ የሚሰራ ኧረ እንዳንተ ያለ ማን ነው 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 አረሳውም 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 ያደረክልኝን ሳስበው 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 ከቁጥር በላይ ነው ለእኔ የሆንከውን ሳስበው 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 ከቁጥር በላይ ነው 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 ክብርና አምላኽ ይኹን ምናልባት እታ ዲያቆናት ሂቦምኩም ዘለው ትጥቃዕ ኩላትና ንፈልጣይና ኢለ ይሓስብ ትቕለጥ እያ ስለዚ ተፃሒፍዋ ዘሎ ድማ ዓመተ ብዙሕ ፍረ ናይ 226 ናይዚ ማሕበር ኣዋጅ እዩ ስለዚ ኣብቲ ንዓኹም ዝምችእ ኣብ ልዳት ቤትኩም ይኹን ኣብ ዝኾነ ቦታ ክትጥቅዕዋ ትኽእሉ ኢኹም ንሓበሬታ ዝኣክል